ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኡ ለጸባኢነ ሕዝቦ ወልታሁ ነሢኡ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ፣ ቁርባነ አምልኮ ሥጋሁ፣ ዐዘቅተ ወይን ገቦሁ፣ ያብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ለምሳሕ ሰርገዋን ሐራሁ። እጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ፣ ለላህይከ ንትመነይ ከመ ንርአዮ። ውስተ ስያሐ ሱራፊ ለስእለተ ነደዮ፣ በሕማም ወሞትከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርዎ። ኢየሱስ ክርስቶስ ምስካይ ለዘዐጸቦ፣ አይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሕቦ። ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ፣ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን፣ ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል። ወመንፈስ ቅዱስ ላዕሌሁ አርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራብ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕግ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር። ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ፣ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኵሉ ሕዝብከ፣ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘያነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም፣ ናሁ ዝንቱ ሕፃን ሥዩም ለድቀቶሙ ወለትንሥኦቶሙ ለብዙኃን እስራኤል ወለትእምርት ዘይትዋቀሱ፣ ወለኪሰ ይበውእ ውስተ ልብኪ ኵናተ ኑፋቄ፣ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋር አማኅይው ተፈጸምኩ ነፍስየ ውስቴትከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ተወቀስኩ በእንቲአየ ተኰርዖትከ በብርድ ወተሠይጦትከ ከመ ገርብ ኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ እምነ ተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚኣብሔር ልዑል ይባርከ፣ እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርከ፣ እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርከ፣ እግዚኣብሔር ይፍታሕ ማእሰረ ኃጢአት። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚኣብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚኣብሔር ይፍታሕ ማእሰረ ኃጢአት። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ አማሰራቴ። እግዚአብሔር ልዑል ይባርክኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ አማሰራቴ። እግዚአብሔር ልዑል ይባርክኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ አማሰራቴ። በከመ አነ ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። መንፈስ ቅዱስ ጰራቅሊጦስ መንጽሔ ኩለነ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። መንፈስ ቅዱስ ጰራቅሊጦስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚኣብሔር ልዑል ይባርከ ወያዕርግ ጸሎተከ እግዚኣብሔር ይፍታሕ እምአስራት። ስብሐት ወክብር ለስሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ጽሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። መምህር፣ መምህር፣ መምህር። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ገብረ ሥላሴ ገብረ ሕይወት ገብረ ሐዋርያት ኤፍሬም ወለተ እግዚእ ወለተ ትንሣኤ ወለተ ሩፋኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኣጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ናብ ፈተነ ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ እስመ ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ እግዚኦ አዕርፍ ነፍሳተ አግብርቲከ። ገብረ ሥላሴ ገብረ ሕይወት ገብረ ሐዋርያት ኤፍሬም ወለተ እግዚእ ወለተ ትንሣኤ ወለተ ሩፋኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ናብ ፈተነ ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት። ሃሌሉያ፣ ሃሌሉያ። ገጸከ ኣርእየኒ፣ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርፍ ነፍሳተ ኣግብርቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ገብረ ሥላሴ፣ ገብረ ሕይወት፣ ገብረ ሐዋርያት፣ ኤፍሬም፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ዝሓዘኑ ኣጸናንዓልና። እዚ ዘመን ድማ እግዚኣብሔር ኣምላኽና ዘመን ንስሓ፣ ዘመን ናባኻ እንምለሰሉ፣ ዘመን ፍቕርን ሰላምን፣ ዘመን ሰማያውን ድሌት፣ ሰማያዊ ሓሳብ እንሓስበሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ኣውደ ዓመትና ባርኸልና፣ ቀድሰልና። ነዚ ዘሎ ሕማም ዝቕንጥጥ ግበረልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለልጅ መድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ሲኦል ወሀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለት። በዘኢይትሔሰብ ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ፣ ጸልዩ፣ በእንተ እለ ኖሙ። እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ አግብርቲከ ወአእማቲከ። ኦ ኩሉ እትሕዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስግኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ተሣሃላ ለነፍሳተ አግብርቲከ ወአእማቲከ። መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝደሊ ግዜ ኣሕቢርካ ተንስእ። ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሣሃላ ለነፍሳተ አግብርቲከ ወአእማቲከ። ኣብ ልቢ ሰብ ዘይተሓስበ፣ ነቶም ዘፍቅሩኻ ኣብ ዘዳለኻዮ መጠን ዘይተሓለለ፣ ዓይኒ ዘይሰምዖ፣ ዓይኒ ዘይረኣዮ፣ እዝኒ ዘይሰምዖ፣ ኦ እግዚኣብሔር፣ ንስኻ ሰናይ ዓስቢ ክትህብ ከለኻ መን ኣህየ ወመን ዐዘዘ ለሰብኦሙ ፈኑ። ኣህየ ወመን ዐዘዘ ለሰብኦሙ። መን ኣህየ ወመን ዐዘዘ ለሰብኦሙ ፈኑ። መን ኣህየ ወመን ዐዘዘ ለሰብኦሙ። መን ኣህየ ወመን ዐዘዘ ለሰብኦሙ። መን ኣህየ ወመን ዘየናዝዝ ለሰብኡ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐራ ወረሰያ ለመንግሥተ ሰማያት። ተሣሃለነ። ጸጋ ዝተመልእኪ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ጻጽልኩም። ንሕና ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ። በእንተ ወንጌል ቅዱስ። ደቂቀ እጓለ እመሕያው እስከ ማእዜኑ ታከብዱ ልበክሙ። ለምንት ተፈከሩ ከንቶ ወተኀሥሡ ሐሰተ። አእምሩ ከመ ተሰብሐ እግዚአብሔር በጻድቁ። ደቂቀ እጓለ እመሕያው እስከ ማእዜኑ ታከብዱ ልበክሙ። ለምንት ተፈከሩ ከንቶ ወተኀሥሡ ሐሰተ። አእምሩ ከመ ተሰብሐ እግዚአብሔር በጻድቁ። ደቂቀ እስከ ማእዜኑ ታከብዱ ልበክሙ። ለምንት ተፈከሩ ከንቶ ወተኀሥሡ ሐሰተ። አእምሩ ወይሰብሓ እግዚአብሔር ወጻድቁ። ደቂቀ እጓለ እመሕያው እስከ ማእዜኑ ታከብር ልበክሙ ለምንት ታፈቅሩ ከንቶ ወተኀሥሡ ሐሰተ። አእምሩ ከመ ተሰብሐ እግዚአብሔር በጻድቁ። ደቂቀ እጓለ እመሕያው እስከ ማእዜኑ ታከብሩ ልበክሙ ለምንት ታፈቅሩ ተኀሥሡ ሐሰተ። ከመ ተሰብሐ እግዚአብሔር በጻድቁ። ሃሌሉያ። ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ አሜን። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ብቓልካ ክንነብር እስኻ ርድኣና። እዚ ሓድሽ ዘመን ድማ እግዚኣብሔር ኣምላኽና ብሓድሽ መንፈስ፣ ብሓድሽ ልቦና፣ ብሓድሽ መገዲ ንዓኻ እንረኽበሉ፣ መገድኻ እንሕዘሉ ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። በዚ ሓድሽ ዓመት ምሕረትካ፣ ኣውጀልና፣ ፈውስኻ ለኣኸልና፣ ነዚ ለዓነ ዓለምና ኣጨኒቕዋ ዘሎ ድማ ንስኻ ቀንጥጠልና። ነፍሳተ ኣግብርቲከ ወኣእማቲከ ገብረ ሥላሴ፣ ገብረ ሕይወት፣ ገብረ ሐዋርያት፣ ኤፍሬም፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግሥትካ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥቲ፣ ሓይሊ፣ ክብሪ ዘለዓለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግሥት፣ መንግሥተ ወጽድቆ ዘአውፌነ አውፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጊዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገር ቃል ባርኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 3 ካብ ፍቕዲ 7 ክሳብ 10። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመጹ ምስ ረኣየ ግና በሎም፣ ኣቱም ውሉድ ኣትማን፣ ካብ ዝመጽእ ቁጥዓ ከም እትመልቁ ከመን ሓበረኩም? እምበኣርከ ንንስሓ ዝበቅዕ ፍረ ግበሩ። ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃም ካብዚ ኣእማን እዚ ውሉድ ከተንስኣሉ ንኣምላክ ከም ዝከኣሎ እብለኩም ኣለኹ። ካብ ሕጂ እኳ ማህፀ ናብቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ተሣሃልከ እግዚኦ ምድረከ። ሃሌሉያ። ሰንበተ ለዕረፍተ ሰላም ለአመን። ሰላም። ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። መሐረነ። መሐረነ። እግዚኦ መሐረነ ክርስቶስ። መሐረነ ክርስቶስ። መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ። ቅዱስ ቅዱስ። ተሳለምኒ። ቅዱስ ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማኑ። ይኰንን ሕያዋነ ወሙታነ። ተሳለምኒ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለመ ዓለም አሜን ወአሜን። ዘይኩን ዘይኩን ቅዱስ ሥሉስ እግዚአብሔር ሕያው ተሳለምኒ። ስብሐት ለእግዚአብሔር። ኦ ጐይታ፣ ንዓኻ ኵሉን ዝፈጠርካ ዘይትረአ ኣምላኽ፣ ብኵለንትናና ነምልኸካ ኣለና። ኦ ንኵሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን ብዓርቢ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ኣብ ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ፣ ነፍሰ ፈጠረ መዝገብ ጥበብ፣ ረዳኢ መንፈስ ቅዱስ፣ በሃብ ዘህብትም መምህር ቅዱሳን፣ መሰረት ዓለምን ዝኾንካ፣ ጸሎት ንጹሃን ትቕበል። ኦ ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃና ዞም ንጽውዓካ፣ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጽየን ቁንቁኔን ዘየበላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ ትህብ፣ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ፣ ፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻኻና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻኻና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕኻና፣ ብነቢያቱ እናዘዝካና፣ ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ፣ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ በርሖ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቶም ጽኡም ሓሶም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋ እተህዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኪን ንዝበኽዩ ንዝናዝዞም፣ ነቶም ዝጻመው ድማ ብመስቀል ዝብጀዎም፣ ነቶም እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጎይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማሕደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሳን መጓሲኦም ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ኣለም ለዓለም ወለትውልደ ትውልድ ዘየሃልቅ ለዓለመ ዓለም። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ህልና ልብከ ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት ውስተ እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእካና፣ ዘይርከብ ብርሃን ካብ ጸጋኻና ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይረኽቡ ምስኣቶም ዝነብር፣ ነታ ብምፍራሕን ብምርዓድን እትልምኖ ነፍሲ ዘይትድሕን፣ ከም ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ፍቓድ ይበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን፣ ንጉስ ሰራዊት ሰማያት እዩ። ናይቶም ሓዲግዎም ዝነበረ ሊቃነ መላእኽቲ ምስጋና ማሕሌት ሰማዓዮ፣ ኦ ጐይታ። ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘይቋረጽ ቃል ሃበና፣ ኦ ጐይታ፣ ንሕና ባሮትካ ነመስግነካ ኣለና። ጐይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ መለስካ፣ ንስኻ ኢኻ። ንኹሉ ድማ በብዘለዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላቀ፣ ዝህላዌ ዘይበርስን ዘይምርመርን እዩ። ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ድማ ክንፈትሕ ምስ ኣቦኻ ፍቕሪ ገበርካልና፣ ማእከልና ኾንካ ድማ ዓረቕካና። ኦ ጐይታ፣ ነዞም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሲ ኣብ ልዕሊ ጸላኢና ዳዕወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ንዝረኸሱ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉን ኣድሕን። ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸጋ ኩነና። ወለኩልነ ኩን ጸወነ እስመ ለከ እግዚኦ አምላክነ መንግሥት በሩክ። ጸጋሁ ለእግዚአብሔር የሃሉ ምስለከ። ይኩትዎ ለአምላክ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ድማ ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ተወፈየ ናይ ጥንቲ ሰብ መስቀል ወድኻ ደሓንካዮ፣ ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማሕሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዚ ኣጋእዝተ ብኣኰቴትን ማሕሌትን ኩሉ ሳዕ ዘመስግኑኻ ኢኻ። እዚ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኸካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርኻን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣለና። ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒን፣ ጥሙያት ዝሓልን ክፉኣት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተከለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። ዘባቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ኣውደ ዓመትና ባርኸልና፣ ቀድሰልና፣ ናይ ሰላም፣ ናይ በረኸት፣ ናይ ጥዕና ኣውደ ዓመት ግበረልና። ዝሓድሽ ዘመን ድማ እግዚኣብሔር ኣምላኽና ንሕና እንሕደሰሉ፣ ንሕና እንልወጠሉ፣ መገድኻ እንሕዘሉ፣ ብሓድሽ ልቦና ናብ ሰማይ እንጥምተሉ፣ መገዲ ንስሓ እንሕዘሉ ዘመን ግበረልና። ዘመን ክጥቀመልና ዘይኮነስ፣ ንሕና ነቲ ዘመን ክንጥቀመሉ ንስኻ ርድኣና። ነዚ ኣብ ዓለምና ዘሎ ሕማም ዘርሕቕ፣ ፈውሰ ምሕረት ዘምጽእ ዓመት ግበረልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና፣ ከምቲ ንሱ ዘስመረካ ንሕና እውን ከነስምረካ፣ ንዓና ድማ ሓይሊ ሃበና። መብሳተ አግብርቲከ ወአእማቲከ ገብረ ሥላሴ፣ ገብረ ሕይወት፣ ገብረ ሐዋርያት፣ ኤፍሬም፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ሓድገልና፣ ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ? ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ፣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣብ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ፣ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ፣ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ብፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ዓለም ምስጋና ይኹን። ኣሜን። ናይ ንስሓ ጸሎት። ጎይታ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተረኽ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ዝተፈታሕና ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኦ ኣምላኽና፣ ንብዙሕ ዘመናትን ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ፣ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳት ኣግብርትከ ወኣእማትከ ገብረ ሥላሴ፣ ገብረ ሕይወት፣ ገብረ ሐዋርያት፣ ኤፍረም፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታት ኤርትራ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ርኽሰትን ምስክሓትን ለወጢ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም ኣሜን። እግዚኣብሔር ኣምላኽና እግዚኣብሔር ኣምላኽና ንመድሓኒና፣ እዚ ዓብዪ ምስጢር እዚ ዝመሃርካና ንሕና ትሑታት ባሮትካ፣ ኣብዚ ቅዱስ መሰዊእኻ ኣገልገልቲ ክንከውን ዘይብቑዓት ክነስና ዝጸዋዕካና ንስኻ ኢኻ መምህርና። ነዚ ኣገልግሎት እዝን ስርዓት ቅዳሴን ናብ ፍርድኻ የውድቐና። ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ቤትን ተድላን ዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ኣብ ወሃብ መድሃኒት ጸጋ እትልእኽ እግዚኣብሔር፣ ንነፍሲ ወከፍ ኣብ ኩሉን ብኩሉን እትገብር፣ ኦ ጎይታ፣ ኣብ ምሃና ኣብ ቅድሜኻ ቅብልቲ ከም እትኸውን ግበረና። እወ ጎይታናን ኣምላኽናን፣ ንልምነካን ንማልደካን ኣለና፣ ንህዝብኻ ብምኽንያት ሓጢኣቶም፣ ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ። ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ፣ ምስኡን ምሳኻ ማዕረ ምሳኻ ምሕላወ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ሃሌሉያ። ኣነስ ብብዝሒ ምሕረትካ ኣብ ቤትካ ክኣቱ እየ፣ ንዓኻ ምፍራህ ድማ ኣብ ኣዳራሽ መቕደስካ ክሰግድ እየ። ኦ ጎይታ፣ ምልላፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ፣ ኣብ ቅድሚ መላእኽትኻ ክዝምረልካ እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ኸኣ ብሓጎስ ደስ ይብሎም። ብስምዒ እዛ ትነጽገኒ እሞ ኣነጽህ፣ ትሓጽበኒ፣ ካብ በደል ከኣ ኣጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ሕጽበኒ ኣንጽሃኒ፣ ካብ ዝተሰወረኒ ኣንጽሃኒ፣ ካብ ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ እሓጽብ፣ እወ ጎይታ፣ መሰውኢኻ ድማ እዓውድ ኣለኹ። ኣብ ድንኳንካ ዘርኩ መስዋእቲ ሰዋእኹ፣ እልል በልኩሉ። ኣብ ቅድሚ እቶም መካረጽቲ ወይኒ መኣዲ ሰርዓኻለይ። ንርእሰይ ድማ ብዘይቲ ቀባእካዮ፣ ጽዋእካ ጸኒዑ ረዊኦ፣ ጽዋዕ ህይወት ትቕበል፣ ስም እግዚኣብሔር ከኣ እጽውዕ። ኣብ ቤት እግዚኣብሔር ከኣ ነዊሕ ዘመን ምእንቲ ክነብር፣ እኽሊ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። ቡሩክ ወልድ ሓደ እግዚእነ ኢየሱስ ክርስቶስ መድሓኒነ። ብስመ ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብረ ጽድቅ ጻድቅ ውእቱ። ዘያከብር ሰንበተ ዘያከብር ሰንበተ። ጸሎተ ቅዳሴ ወኢተመጠወ ቁርባን ይሰደድ እምቤተ። አስተሐቀረ ቁመተ ንጉሥ ሰማያዊ ሥጋ ወመንፈስ ሐዋርያት ወርቅ ንጹሕ ዘወርደ እምሰማያት ወሕይወት ለኩሉ ዓለም። ጐይታ ነዚ ቁርባን እዚ ንዓኻን ዘቕረቦን ምእንቶም ዘምጽኦን ዘክር፣ ንኹሎም ኣሕዋት ድማ ኣብ ሰማያት ዘሎ መንግስትኻ ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤት ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማሆም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ ኣይትግደፈኒ፣ ኣምላኸይን መድሓኒየይን ካብ መሸለል ኣይትበለኒ። ሃሌሉያ፣ ኢየሱስ ክርስቶስ ወዲ እግዚኣብሔር ኣጊዮስ ማንጠስ ማልባ መጠን እዮም። ኣላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየተ ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። እግዚኣብሔር ኣምላኽና፣ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡውን ቅዱስ ስምካ ዘቕረቦ ናይ ሓጥእ ባርያኻ መባኡን ቁርባኑን ተቐበል። በጃ ሓጢኣቱ ይኹን፣ በዛ ዓለምን ብዝመጽእን ሰናይ ዋጋ ፍደየሎም፣ ኩሉ ሳዕ ንዘለኣለም ዓለም ኣሜን። ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ንስኻ ምሳይ ኢኻ እሞ፣ ብርባርባ ኣድና ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሳዕን ዘለዓለመ ዓለም። ኣሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምጸውዕኻ ናብ መርዓ ዝኸድካ እሞ ዝባረኽካሉ ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለዓለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ንግባእ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሀበና፣ ንሕና ንዝበደሉና በደልና ከም ዝሓደግናሎም በደልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ሓድገልና፣ ናብ ክቡር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጹ ይቀበልካ። ኦ ጎይታ ንኸተድሕን ስመር ንበል ሰለስተ ግዜ። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ኣሕዛብ። ሰብሕዎ ምሕረቱ ላዕሌነ። ወወልድ ወመንፈስ ቅዱስ። ወመንፈስ ወለዓለመ ዓለም አሜን። ሃሌ ለጸሎት። ሰላም ለኩልክሙ። ለእሌነ እግዚአብሔር መሐሪ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርና ረዲእናን እዩ፣ ሓልዩናን ኣቕሪቡናን ተቐቢሉናን እዩ፣ ተማ ዓቕምናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብጺሑና። ሕጂ እውን በዛ ቅድስቲ ዕለት እዚኣ ንኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንልምኖ። ንሰልም ከመ ይዕቀበነ በዛቲ ዕለት ቅድስት ኩሉ መዋዕለ ሕይወትነ ወበኩሉ ሰላም አዜ ኩሉ እግዚአብሔር ኣምላክነ። ልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ክብርን ምእንቲ ኩሉ ክብርን ኣብ ውሽጢ ኩሉ ክብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። እሱ ኣሰብኩ። ወይሠሃል ላዕሌነ። ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ብሓድነት ንምቕባል ብቑዓት ክገብረና ሓጢኣትና ክሰርየልና ድለዩን ለምኑን። ኦ መፍቀር ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣ ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንደቂ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ተንሥኡ ለጸሎት። ሰላም ለኩልክሙ። ከም ብሓድሽ ኩሉን ዝሓዘ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቲ መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ ለአበውኡ መባእ ተንሥኡ ለጸሎት። ሰላም ለኩልክሙ። መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ብሓደ ዝኾንካ፣ ንጹሕ ናይ ኣብ ቃል ናይ መሕወዪ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ናብዚ ሕብስቲ ዘንበርናዮ፣ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ፣ ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን። ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም በምሳሌ ሰለስተ መዓልቲ ሰለስተ ለይትን ዝነበርካሉ መቓብር ኣብ ዘበሮ ጻሕሊ እዚ ኣንቢርና ኣለና እሞ፣ ኣእዳው ወይን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብቅሳነት ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም። ሎምን ኩሉ ሳዕን ዘለኣለም ዓለም ኣሜን። ትእዛዝ ናይ ኣቦታትና ሐዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሐዋርያት እፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ዝኣመኑ ዝሓደግኩሎም ሓጢኣቶም ክሕደገሎም እዩ፣ ዘይሓደግኩሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም። ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልቲ ካብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ ኦ መፍቀሪ ሰብ ካብ ምሕረትካ ንልምን እንደለና ኣለና፣ ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ህዝብኻ ፍትሓዮም። ኦ ጎይታ ነፍሳተ ኣግብርቲከ ወኣእማቲከ ገብረ ስላሴ፣ ገብረ ህይወት፣ ገብረ ሃዋርያት፣ ኤፍሬም፣ ወለተ እግዚእ፣ ወለተ ትንሳኤ፣ ወለተ ሩፋኤል፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና፣ ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ብምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ኣሜን። ጎይታ ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ክሳብ መፈጸምታና ብሕረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። እግዚኣብሔር ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም ክኸፍለና ምእንቲ ላእካነ ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹሕ ልቦና ናይ ሃይማኖት ቃል ብዘይጉድለት ዘቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና። እግዚኣብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስትን ንልምን ኣሎና። እግዚኣብሔር ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። እግዚኣብሔር ልማኖኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳኢ ዘይብለንን ንልምን ኣሎና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ብንጽህና ኮይኖም ክሕለዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ኣብ ኩሉ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበ ስልጣንን ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓልየሉን ክሓስበሉን ምእንቲ ኩሉ ዓለም ንልምን ኣሎና። ኣሜን። ጎይታ ይቕረ እግዚኣብሔር ብመንገዲ የማን ክመርሖምን ናብ ማሕደሪኦም ከኣ ብሰላም ክመልሶምን ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ኣሜን። እግዚኣብሔር ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ኣሜን። ጎይታ እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ኣሜን። ጎይታ ይቕረ እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ኣሜን። እግዚኣብሔር ብቕልጡፍ ክፍውሶም ምሕረቱን ጸጋውን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ጎይታ እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። እግዚኣብሔር ንኣፍላግ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። እግዚኣብሔር ንምድሪ ዝራእን ዝዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። ኣሜን። ኦ ጎይታ ይቕረ በለልና። እምበኣር መንፈስ ቅዱስ ንተንስእ ለቢምና ብጸግኡ ክንዓቢ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ ሰላመ ለኩልክሙ። ወመንፈስ ቅዱስ ዘሠለስቱ አሐዱ። ወመንፈስ ቅዱስ ዘሠለስቱ አሐዱ። ስብሐት ወመሥዋዕተ ሥሙረ ንሰብሐከ ክርስቶስ እስመ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። መልአኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ፣ ደስ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ እውን ብሩኽ እዩ። ሓጢኣትና ከስተሰርየልና፣ ፍቁር ወድኺ ምእንታና ምሕረት ለምንልና። ተንሥእ ለጸሎት። ሰላም ለኵልክሙ። ስብሐት ወክብር ለሥሉስ ቅዱስ ይደሉ። ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ኦ ኣቦይ ቀሲስ ብጸሎትካ ትዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትካ እግዚኣብሔር መልከ ጼዴቅን ኣሮን ዘካርያስን ከም ተቐበለ ይፍቲ። ተዘከረና ኣቡየ ቀሲስ በጸሎትከ ቅድስት። እግዚኣብሔር መስዋዕትኻ የምዕዘልካ፣ መዓዛ ክህነት ክህነትካ ጽድቂ ይሓሉ። ናይቶም ኣብ በኩሉ ቤተ ክርስቲያን ዘለኹ ናይ መልከ ጼዴቅን ናይ ኣሮን ዘካርያስን ካህናት መስዋዕቲ ከም ተቐበለ ይቀበለልካ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለም ዓለም። አሜን። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ብኽልተ ወገን ድንግል መሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ካብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ቆሮንቶስ ቀዳመይቲ ምዕራፍ 11 ካብ ፍቕዲ 13 ክሳብ 27። 17 ክሳብ 23። ግናኸ እዚ እእዝዝ ኣለኹ፣ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ኸኣ ኣብ ማሕበር ምስ ተኣከብኩም ምፍልላይ ኣብ ማእኸልኩም ከም ዘሎ እሰምዕ ኣለኹ እሞ፣ ካብኡ እውን ከፊለ እኣምን እየ። እቶም ቅኑዓትኩም ምእንቲ ክግለጹስ ኣብ ማእኸልኩም ሻራ ክኸውን ብግዲ ዘድሊ እዩ። ብግዜ ብልዕኹም ነፍሲ ወከፍኩም ተቐዳዲሙ ድራሩ ይበልዕ። እቲ ሓደ ይጠሚ፣ እቲ ሓደ ይሰክር ኣሎ እሞ፣ ከምኡ እቲ ብሓደ ምእካብኩም ንምብላዕ መኣዲ ጐይታ ኣይኮነን። እትበልዑሉን እትሰትዩሉን ኣባይቲ ዶ የብልኩምን? ወይስ ንማሕበር ኣምላኽ ንዒቕኩም ዲኹም? ነቶም ዘይብሎምን እተሕፍርዎም ዘለኹም እንታይ እሞ ክብለኩም? በዚ ዶ ክንእደኩም? ኣይንእደኩምን እየ። ኣነ ካብ ጐይታ እተቐበልክዎ እየ እሞ፣ ንዓኻትኩም እውን ዝነገርክዎ። ጐይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዋ መጠን ንመዘከርታይ ግበርዋ" በለ። ማለት እዛ እንጌራ እዚኣ ብትበልዕዎ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትዝክሩ ኢኹም። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ጽርሒ ሃጽያውን ቅድስ ኣብ ርእሲ ሃዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሰናይ ፈዋሲ ተነሣእከ ሳሂሉ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ንጽሕት ወውቅብት፣ ኅሪት ወስምርት፣ ክብርት ወልዕልት፣ መልእከ መንፈስ ቅዱስ ዘተፈነወት በአፈ ያዕቆብ ሐዋርያ፣ ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። መልእኽቲ ያዕቆብ ምዕራፍ 2 ካብ 1 ክሳብ 13። ኣቱም ፍቁራተይ፣ እምነት ብጐይታና የሱስ ክርስቶስ ጐይታ ክብሪ ብዘይ ኣድልዎ ሓዙ። ኣብ ቤት ጸሎትኩም ሓደ በዓል ቀለቤት ወርቂ ባዕባዕ ዝብል ክዳን እተኸድነ ሰብኣይ እንተኣተወ፣ ሓደ ድኻ ድማ ረሳሕ ክዳን ተኸዲኑ እንተኣተወ፣ እሞ ነቲ ባዕባዕ ዝብል ክዳን እተኸድነ እንተርኢኹም፣ "ንስኻ ኣብዚ ጽቡቕ ስፍራ ተቐመጥ" እንተበልኩሞ፣ ነቲ ድኻ ድማ፣ "ንስኻስ ኣብቲ ደው በል ወይስ ኣብቲ ትሕቲ ድኻ እግረይ ተቐመጥ" እንተበልኩሞ፣ ኣብ ንሓድሕድኩም ኣድልዎ ምግባር ደይኮነን? ብኽፉእ ሓሳብ ደኸ ፈራዶ ኣይኮንኩምን? ኣቱም ፍቁራት ኣሕዋተየ ስምዑ፣ ብእምነት ክህብትሙ፣ ነቶም ዘፍቅርዎ ተስፋ ዝግበረላ መንግስቲ ኸኣ ክወርሱ ኢሉ፣ ኣምላኽ ነቶም ድኻታት እዛ ዓለም እዚኣ ዶ ኣይሓረዮምን እዩ? ንስኻትኩም ግና ነቲ ድኻ ነዓቕኩምዎ። እቶም ሃብታማት ደይኮኑን ዝሕይልኹምን ናብ መጋባእያ ዝስሕብኹምን? ንሳቶም ደይኮኑን ከ ነቲ እተጸዋዕኹምሉ ክቡር ስም ዝጸርፉ ዘለዉ? ሕጂ ግና ከምቲ ጽሑፍ ንብጻይካ ከም ነፍስኻ ኣፍቅሮ ዝብል ነቲ ንጉሳዊ ሓቂ ብሓቂ እንተፈጸምኩምዎ ሰናይ ትገብሩ ኣለኹም። እንተ ኣድለኹም ግና ሓጢኣት ትገብሩ ኣለኹም። እቲ ሕጊ ኸኣ መፍረስቲ ሕጊ ምዃንኩም ይረትዓኩም እዩ። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተ ዘይዘሞኻ እኳ ካብ እትቐትልሲ መፍረሲ ሕጊ ኢኻ። ነቲ ምሕረት ዘይገበረስ ምሕረት ዘይብሉ ፍርዲ ክኾኖ እዩ። ምሕረትሲ ኣብ ፍርዲ ትምካሕ እያ እሞ፣ ከምቶም ብናይ ሓርነት ሕጊ ዝፍረዶም ከምኡ ተዛረቡ፣ ከምኡ እውን ግበሩ። ኣሕዋተየ፣ ንዓለምን ነቲ ኣብ ዓለምን ዘሎ ኣይተፍቅሩ፣ ከመይ ዓለምን ፍትወታን ሓለፍቲ እዮም። ንፍቓድ እግዚኣብሔር ዝገብር ግና ንዘለኣለም ይነብር። ቅዱስ ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ። እዚ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ወኣእማቲከ ገብረ ሥላሴ፣ ገብረ ሕይወት፣ ገብረ ሃዋርያት፣ ኤፍሬም፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ገብረ ሚካኤል፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 18 ካብ ፍቕዲ 24 ክሳዕ ፍጻሜ። ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ ብጽሑፋት ከኣ ስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክነሱ ዝፈልጥሲ ብመንፈስ ሞይቁ ብዛዕባ ናይ ኢየሱስ ይነግር፣ ኣጸቢቑ እውን ይምህር ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵሪስኪላን ኣኪላስን ምስ ሰምዕዎ ኸኣ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካይያ ክሓልፍ እንተደለየ እቶም ኣሕዋት ኣጸናንዕዎ። ነቶም ደቀ መዛሙርቲ ድማ ክቕበልዎ ጸሓፉሎም። ኣብኣ ምስ በጽሑ ኸኣ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ኢየሱስ ንሱ ክርስቶስ ምዃኑ ብጽሑፋት እናኣርኣየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። መንፈስ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ኣዳሊኻ ዘውረድካሉ ኦ ጎይታ፣ ከምኡ መስዋዕትናን ዝመዓዛ ዕጣንን ተቐበል። ኣብ ክንዱ ድማ ብዘሳህልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩቕ ጨና ሓጢኣትና ንጹሃት ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። ሰላም ለኩልክሙ። ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ጸልዩ ክዝክራ ንልምነካ ኣለና። ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ጸልዩ ድሕነት ልምለልኪ። ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣለና። ዝውእቱ ጊዜ ጊዜ ሰገዱ ለመድኃኒነ መካነ ኢየሱስ። ሕፃን ይእቲ ማርያም ሕፃን ዘከርሣ ዘይትሜዐል ኩሉ ዘወለደቶ መጽሐፈ ኢየሱስ ክርስቶስ ለሚካኤል ወብስራፌል ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበበ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ማርያም እስመ ዘውስተ ከርሣ ዘይትለዓል እምኩሉ ቦታነ መጽአ ወተሰገወ እምኔሃ። ማርያም ንጽሕት ለሙሴ ወክልኤ ተውህቦ ለዘካርያስ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ። ክርስቶስ። ማርያም ዘወልደ ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ዝተጠምቀ፣ ዝተሰቕለ፣ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ዘይመውት፣ ኣብ ሳልሳይ መዓልቲ ካብ ሙታን ተተንሲኡ ዝተንስአ፣ ናብ ሰማይ ዝዓረገ፣ የማን ኣቡኡ ዝተቐመጠ፣ ሕያዋንን ሙታንን ክፈርድ ከም ብሓድሽ ይቕረ በለልና። ምስጋና ንኣብ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ኣሜን። ይኹን ይምረና። ቅዱስ እግዚአብሔር የሃሉ ምስለ ኩልክሙ። ለአምላክ። ህልና ልብክሙ። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይትነድ፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽዋዕ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማሕሌት ሰማዒ። ኦ ጎይታ ንልምነካ ኣለና፣ ስምዓና። ኦ ጎይታ ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባርኽ ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣለና። ጎይታ ኢየሱስ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኮንካዮም፣ ንመዘለፎ ንጸልማት ከኣ ሳቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልያ ኣቐዲምካ ሓለኻ፣ ንመላእክት ዝፈጠርካ፣ ብኹሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ጎይታ፣ ነዚ ቅዱስ ምስጋና እዚ ንሳልሳይ ግዜ ናባኻ ነቕርብ ኣለና። ዘይለወጥ ናትካ እምነት ሃብካና። ካብ ማሕፀን ዘይልወጥ ናትካ እምነት ኣብካ ናባኻ ንጸንዕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና፣ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረቅስ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና፣ ኦ ጎይታ። ነቶም ዝልመኑኻ ስምዓዮም፣ ኦ ጎይታ፣ ዘምኑነካ እውን ኣይንከሰስ። ኣብ ግዜ ክሲ ኣብ ልዕሊ ጸላኢና ዳዕወት ሃበና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለታት ኣጸናንዕ፣ ንዘኽታማት ተቐበል፣ ሓጢኣትን ዝረኸሱ ኣንጽህ፣ ንዓያሹ ኣለብም። ንጥፉኣት ምለስ፣ ኣብ ቤት ማእሰርቲ ዘለዉን ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸጋ ኩነና። እስመ ለከ እግዚኦ አምላክነ መንግሥት ብሩክ። ኣሜን። ጎይታ በኪዳነ ቃሉ በሥሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘሕደረ ሰላም የውዕለና፣ ኣውደ ዓመትና ይባርኸልና፣ ንቐድሰልና፣ ንጸድቀሉ ኣእምሮ ይዓድለና። እግዚኣብሔር ኣምላኽና ካባኻ ክንጸንዕ ኣብ ግንዲ ወይኒ እሞ ዘለኣለም ነባሪ ፍረ ክንፈሪ ድማ እግዚኣብሔር ኣምላኽና ባዕልኻ ደግፈና። ነብሳተ ኣግብርቲከ ወኣእማቲከ ገብረ ሥላሴ፣ ገብረ ሐዋርያት፣ ገብረ ሕይወት፣ ኤፍሬም፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ገብረ ሚካኤል፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ዝሓዘኑ መጸናንዒ መንፈስካ ስደደልና። ንዓለም ብምእታ ኢድካ ኢድ ምሕረት ዘርግሓላ። እግዚኣብሔር ኣምላኽና ንሃገርናን ህዝብናን ጎረባብትና ሰላምካን ረድኤትካን ኣውርድ። ንቤተ ክርስቲያንና ድማ ብእምነትን ብሃይማኖት መንፈስ ከም ትርሕቕ ግበረልና። ንሕና ድማ ብመንፈስ ክንሰግደልካ እግዚኣብሔር ኣምላኽና ውሽጥና ምስዚ ዝልወጥ ዘሎ ዘመን ንሕና ድማ ናባኻ ዘቕርብ ናባኻ ዘምጽእ መንፈስ ሒዝና ክንልወጥ ደግፈና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና ኣሕድገና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰላም ሰላም እብለኪ ኣለኹ። ንስኺ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ዝተመላእኺ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና ለምንልና። ሓጢኣትና ምእንቲ ክሓድገልና። ንኣብን ንወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕ ንዘለኣለም ዓለም። ተንሥእ በጸሎት። ሰላም ለኩልክሙ። ኦ ጎይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ጐይታ ካባኻ ንደልዮ ክንረክብ ኣብ ንጽልየሉን ንልምነሉን ግዜ ክንዝክሮም ዘክሩና ንዝበሉና ዘክር እግዚኣብሔር ኣምላኽና። ብሞት ዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ኣሜን። ሳህል ወርትዕ ተራከባ፣ ጽድቅ ወሰላም ተሰኣማ፣ ርትዕሰ እምድሪ ሰረጸት። ጽድቅ ወሰላም ጽድቅ ወሰላም ልዑል እግዚኣብሔር ኣምላኽና ብኹሉ መንፈሳዊ በረኸት ንኹልና ይባርኸና፣ ንቀድሰና፣ ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብሰዓቱን በብግዜኡን ንዘመስግንዎ፣ ብምፍራህ ብምቅጥቃጥን ንዘገልግልዎ፣ በብግዜኡ በብሰዓቱ ንዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። እግዚኣብሔር ኣምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽና ብርሃንካን ጽድቅኻን ለኣኸልና፣ ናይ ልብና ናይ ሕሊናና ናይ ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ሰማዕና ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተረና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣመስግንዎ። ሃሌሉያ። ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ወንጌል ዮሐንስ ቃለ ወልደ እግዚአብሔር። ክርስቶስ ወአምላኪየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። እዚ ኣቲናዮ ዘለና ዘመን ድማ ከም ቃልካ እንነብረሉ፣ መገድኻ እንሕዘሉ፣ ብንስሓ፣ ብቁርባን፣ ብጾም፣ ብጸሎት እንመላለሰሉ ዘመን ግበረልና። ኣሜን። ንሕና ክንልወጠሉ፣ ንሕና ክንሕደሰሉ ኣምላኽና ርድኣና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። እዚ ብዓለምና ወሪዱ ዘሎ ሕማም ድማ ዝቕንጠጠሉ፣ ካብ ገጽ ምድሪ ዝጠፍኣሉ ዘመን ግበረልና። ኣሜን። ነፍሳት ኣእጉርቲከ ኣማትከ ገብረ ሥላሴ፣ ገብረ ሐዋርያት፣ ገብረ ሕይወት፣ ኤፍሬም፣ ገብረ ሚካኤል፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለታዊ እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ኩሉ እኳ ኣድሕነና እምበር ናብ ፈተና ኣይተእትወና። ክብርን ንዘለኣለም ናትካ እዩ እሞ። ኣሜን። ናይ ቅዱስ ገብርኤል ሰላም ለድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት። ሰላም እብለኪ ኣለኹ። ካብ ኣንስቲ ቡርኽቲ ኢኺ። ጸጋ እግዚኣብሔር ምሳኺ። ደስ ይበልኪ፣ ሓጢኣትና ክሓድገልና። ንፍቁር ወድኺ ኢየሱስ ክርስቶስ። መንግስቶ ጽድቆ ዘአውፈየነ አውፈይኩከ። ነስሑ ወእመኑ እስመ ቀርበት መንግስተ ሰማያት። እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 1 ካብ ፍቕዲ 19 ክሳብ 34። ኣይሁድ ንስኻ መን ኢኻ ኢሎም ሓተትዎ። ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹ ምስክር ዮሃንስ እዚ እዩ። ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ዲኻ? ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻ እቲ ነቢይ ዲኻ? ኣይኮንኩን ኢሉ መለሰሎም። ሽዑ ንሳቶም መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? በልዎ። ንሱ ኸኣ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ ከዓ እቲ ነቢይ ካብ ዘይኮንካስ ንምንታይ ደኣ ተጠምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ የጠምቕ ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ፣ ኣነስ ስራኽ ኣሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰሎም። እዚ ኣብቲ ዮሃንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽብሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ፣ "እንሆ ኃጢኣት ዓለም ዘርሕቕ ገንሸል ኣምላኽ" በለ። እቲ ብዛዕባኡ ሓደ ሰብኣይ ደድሕረይ ይመጽእ ኣሎ፣ ንቕድመይ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥመቕኩ መጻኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ። ብወዲ ዝኣምን ናይ ዘለኣለም ህይወት ኣላቶ። ቀዳሚሁ ክርስቲያን። እግዚኣብሔር ኣምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ዝለኣካዮ ናብ ዓለም ሰደድካዮ። ኦ መምህርና፣ ናብዚ መብርህ ቁርባን እንቀርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ንምግባር ስራሕና ንምካሕ ኣይኮነን። ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ረራኻ ንልምን ደሊና ኣለና። ንዓና ንምድሓን ዝገበርካዮ እዚ ምስጢር ስግኡን ደሙን ንዓና ንኣገልገልትኻ ንኹሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልና ብመዘላለን ስራሕና መሰስረኝ ተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋና ንኹሎም ኩሉ ሰዓት ንዘለኣለም ዓለም ኣሜን። ሰላም ለኩልክሙ። ለመንፈስ ሕጂ ኸዓ ኩሉ ዝሓዝካ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርህራሄኻ ንልምን ደሊና ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። በእንተ ሰላም ቤተ ክርስቲያን ኣሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያ ተንሥኡ ለጸሎት። ሰላም ለኩልክሙ። ወጌና ኩሉ ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጠንዮስ ንልምን ኣለና። ስመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ እንተ ርእሰ ሊቃነ ጳጳሳት ኣባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር ዓባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። ሰላም ለኩሉ። እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምን ኣለና። ኦ መፍቀር ሰብ ካብ ርህራሄኻ ንልምን እንደልን ኣለና። ኦ ጎይታ ንማሕበርና ዘክር እሞ ባርኮ። በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ጎይታ ኣምላኸይ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቁ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊተ ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም። በጥበበ እግዚአብሔር ጸሎተ ሃይማኖት። ኣምላክ ገባሬ ኩሉ ፍጥረት። መድኃኒነ ኢየሱስ ክርስቶስ። ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ። ኣቐዲምና ከም ተናገርና ንህላዊኡ ምኽንያት ስለ ዘይብሉ ብኹሉ ዘመናት ህልው እዩ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ። ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኽን እውን። ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ። ኣቦኡን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሰት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሰይቲ መዓልቲ ካብ ሙታት ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ፣ ብየማን ሓይሊ ተቐመጠ። ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እሞ፣ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ኩሉ ምፍራሶምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ። ንዕኡ ክብርን ምስጋናን ዕብየትን ባርኾትን ውዳሴን ማህሌትን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ሎቱ ስብሐት። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቕርብ። ንሰይጣንን ሰራዊቱን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጽሄ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ። ብንጽህናኹም እንተዘይቀረብኩም፣ ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ኣነ ካብ ሓጢኣትኩም ንጹህ እየ። እዚ ናይ ካህን ቃል ዘስተሓቐረን ዝሰሓቐን ዝተዛረበን ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክትጽንበር እውን ክፈለኒ። ካብ ሰማይ ዝወረድካ ንሰማያውያን ምድራውያን ሰላም ዝገበርካ ንስኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ ንስኻ ኢኻ። ለጸሎት። ሰላም ለኩልክሙ። እግዚአብሔር አብ ዘለዓለመ ዘለኩሉ ሰብ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ሰብ ሰላምን ፍቕርን ይኹን እናበሉ ብኣ ዘመስግኑኻ። ስብሐት። እግዚአብሔር በሰማያት። ወሰላም በምድር ስምረቱ ለሰብ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና። ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድሉዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱስ። ይቕረ በሉልና። መምስ ጎረባብትኹም ይቕረ ይቕረ እናተባሃልኩም ሰላምታ ተለዋወጡ። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ኣቦታትና ሃዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶም ምስ ርእሰ ሊቃነ ጳጳሳትና ኣባ እንጠንዮስ፣ ምስ ጳጳስና ኣባ መቃርዮስ፣ ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግበርተ ሃይማኖት ገብረ ስላሴ፣ ገብረ ህይወት፣ ገብረ ሃዋርያት ኤፍሬም፣ ገብረ ሚካኤል፣ ወለተ እግዚእ፣ ወለተ ትንሳኤ፣ ወለተ ሩፋኤል፣ ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። እግዚአብሔር ምስለ ኩልክሙ። ወመንፈስከ። አብጽሑ ለአምላክነ። አልዕሉ አልባበክሙ። ካብ እግዚኣብሔር ኣምላኽና በረኸትን ረድኤትን ይምጽኣና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ኣውደ ዓመትና ባርኸልና፣ ቀድሰልና። ነፍሳተ ኣግብርቲከ ሃይማኖትከ ገብረ ስላሴ፣ ገብረ ህይወት፣ ገብረ ሃዋርያት ኤፍሬም፣ ገብረ ሚካኤል፣ ወለተ እግዚእ፣ ወለተ ትንሳኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታት ኤርትራ ኣዕርፈልና ንበል። ኣቡነ ዘበሰማያት። በሰማያት ትነብር ኣቦና፣ ስምካ ይቀደስ፣ መንግስትካ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሀበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ካብ ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናኩተከ እግዚኦ በፍቁር ወልድከ እግዚእነ ኢየሱስ ዘመድኃኒነ መዋዕለ ፈነወከ ለነ ወልድከ መድኅነ ወመቤዝወ መልአከ መግረከ። ኦ ጎይታ፣ ፍቁር ወድኻ ጎይታና ኢየሱስ ክርስቶስ፣ ነመስግነካ ኣለና። ብዳሕራይ ዘመን መድሕንን በጃን ዝኾነ ወድኻን መልኣኽ ምኽርኻን ለኣኽካልና። እዚ ቃል እዚ ካባኻ ዝተረኽበ እዩ። ብኡ እውን ብፍቓድካ ኩሉ ገበርካ። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ ኣንጦንዮስ ወብፁዕ ጳጳስ ኣባ መቃርዮስ ዘአኵቱከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝራሕዉ ግበረልና። እምነት ቅድስት ስላሴ ኸውን ክሳዕ መወዳእታ ሰዓት እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ዝሞቱ እውን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህትን መጋረጃ ብመጻሕፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ። ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን። እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ነዚኣቶምን ንኹሎምን ነብሶም ኣዕርፍ፣ ይቕረ በለሎም። ካብ ሰማይ ናብ ማህፀን ድንግል ዝለኣኽካዮ ወድኻ ኣብ ማህፀን ተወሰነ፣ ሰብ ኮነ። ወድኻ ከም ዝኾነ ብመንፈስ ቅዱስ ተፈልጠ። ናብ ምብራቕ ዝተቐመጥኩም ተንስኡ። ንዓኻ ቅዱስ መልኣክ ቅዱሳን መላእኽትን ሊቃነ መላእኽትን እልፍን ኣእላፋትን ትልፊት ኣእላፋትን ኣብ ቅድሜኻ ይቖሙ። ናብ ምብራቕ ተመልከቱ። ሽዱሽተ ክንፊ ዘለዎም ኪሩቤልን ኣርባዕተ እንስሳ ኸዓ ሱራፌል ኪሩቤል ብኽልተ ክንፎም ገጾም ይኸድኑ፣ ብኽልተ ክንፎም ከዓ እግሮም ይኸድኑ፣ ብኽልተ ክንፎም እውን ካብ ወሰን ክሳብ ወሰን ዓለም ይነፍሩ። ኣስተውዕል። እዚኣቶም ኩላቶም ምስቶም እቶም ኩሎም ዝቕድሱኻን ዝውድሱኻን ኩሉ ሳዕ ንዓኻ ዝቕድሱን ዝውድሱን እዮም። ሕጂ ኸዓ ቅዱስ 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 እግዚኣብሔር ኣምላኽ ጐይታ ሰራዊት ክብርኻን ምስጋናኻ ሰማይን ምድርን ምሉእ እዩ ይብሉ። ተቐበሉ። ቅዱስ ቅዱስ እግዚኣብሔር ጸባኦት ቅዱስ ሓቂ እዩ ናይ ክብርኻ ምስጋና ብጐይታናን ኣምላኽናን መድሓኒናን የሱስ ክርስቶስ ሰማያትን ምድርን ምሉእ እዩ። ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ከዳሉን መጸ፣ ካብ ድንግል እውን ተወልደ። ተዘከረኒ ንዝኣምኑ ሕሙማት መከራ ተቐቢሉ ምእንቲ ከድሕን ኣእዳዉን ሕማም ዘርግሐ። ንሞት ክስዕር ማእሰር ሰይጣን ክበትኽን ንሲኦል ድማ ክረግጽ ቅዱሳን ንጸ ቅዱሳን ክመርሕ ስርዓት ክተክል ንትንሳኤኡ ከፍልጥ ብፍቓዱ ንሕማም ዝተዋህበ እዩ። እደዊክሙ ቀሳውስት በይእቲ ሌሊት እንተ ባቲ ኣነ ያገብእዎ ንሰብእሰ በእደዊ ቅዱሳት ወብፁዓት እለ እንበለ ነውር። ከመ ናባኻ ናብ ኣቦኡ ናብ ሰማይ ኣንቃዕሪሩ ኣመስጊኑ ባሪኹ ቆረሰ እውን። ነቶም ናቱ ቅዱሳን ደቀ መዛሙርትን ሃዋርያት ምእንታኻትኩም ንሕድገት ሓጢኣት ዝቑረስ ስጋይ እዚ እዩ፣ እዚ ሕብስቲ እዚ እንኩ ብልዑ ኢሉ ሃቦም። ከምኡ እውን ነቲ ጽዋዕ ኣመስጊኑ ባሪኹን ቀዲሱን፣ እዚ ጽዋዕ እዚ ምእንታኻትኩም ንበጃ ብዙሓት ዝፈስስ ደመይ እዩ እሞ እንኩ ስተዩ ኢሉ ሃቦም። ኣሜን። ነዚ እውን ክትገብርዎ ከለኹም ንመዘከርታይ ግበርዎ በሎም። ኦ ጎይታ፣ ሕጂ እውን ምማትካን ትንሳኤኻን እናዘከርና ንእመነካን እናመስገናካ ድማ ነዚ ሕብስቲ እዝን ነዚ ጽዋዕ እዝን ነቕርበልካ ኣለና። ኣብ ቅድሜኻ ክንቀውም ንኣኻ ከነገልግል ብተድላ ገበርካልና። ኦ ጎይታ፣ ንልምነካን ንምሕጸነካን ኣለና። ናብዚ ሕብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክትሰድድ ንልምነካን ንምሕጸነካን ኣለና። ናይ ጎይታናን ኣምላኽናን ናይ ኢየሱስ ክርስቶስ ስግኡን ደሙን ገይሩ ክልውጦ ደጊምና ንልምነካ ኣለና ንዘለኣለም ዓለም። ኣሜን። በኩሉ ልብነ ናስተብቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ። ካብኡ ንዝቕበሉ ንኹሎም ስጋኻ ምስ ደምካ ሓደ ጌርካ ሃቦም። ንንጽህናን ንምልኣት መንፈስ ቅዱስን ንቅድስናን ሓቀኛ እምነትን ንምጽናዕን ይኹኖም። ንኣኻ ክቕድሱን ክውድሱን ንፍቑር ወድኻ ኢየሱስ ክርስቶስ ምስ መንፈስ ቅዱስ ንዘለኣለም ዓለም ሃበና። ንግበር በዘዚኣከ መንፈስ ኩሉ ዓለም። ብሩክ ስሙ ለእግዚአብሔር። እግዚአብሔር። ወይትባረክ ስሙ ጸባኦት። ለይኩን ብሩከ። ፈኑ ጸጋ መንፈስ ቅዱስ ሰላም ለኩሉ። ከም ብሓድሽ ድማ ኩሉ ንዝሕዝ እግዚኣብሔር ኣቦ ጎይታ መድሓኒናን ኢየሱስ ክርስቶስ ንልምኖ ኣለና። ካብ ቅዱስ ምስጢር ብበረኸት ክንቅበል ምእንቲ ክህበና፣ ካባና እውን ንሓደ እኳ ኣየርስሕ፣ ንዓና ጽንዓት ይሃበና። ናይ ክርስቶስ ስጋን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጎሶም ይግበረሎም። እዚ ኩሉ ዝሕዝ እግዚኣብሔር ዘኩሉ እግዚአብሔር ኣምላክነ። ኩሉ ትሕዝ እግዚኣብሔር ኣምላኽና ናይ ቅዱስ ምስጢርካ ንምቕባል ንዓና ጽንዓት ጌርካ ሃበና። ካብ ማእኸልና እውን ንሓደ እኳ ኣይተርስሕ፣ ንኹሉ ደኣ ብክርስቶስ ባርኽ። ምስ መንፈስ ቅዱስን ክብርን ስልጣን ዘለካ ሎምን ኩሉ ሳዕ ንዘለዓለም ዓለም በከመ ምሕረትከ። ሰራዊተ መላእክቲሁ ለመድኃኔ ዓለም። ይቀውሙ ቅድሜሁ ለመድኃኔ ዓለም። ወይጨልልዎ ለመድኃኔ ዓለም። ሥጋሁ ወደሙ ለመድኃኔ። ወንግባእ ቅድመ ገጹ ለመድኃኔ ዓለም። አሚነ። መኳንንት ለዘቀወሙ አትሕቱ ርእሰክሙ። ንዘለዓለም እትነብር እግዚኣብሔር፣ ዝተሰወረን ዝተጋህደን እትፈልጥ፣ ንህዝብኻ ርእሶም ኣብ ቅድሚኻ ኣድኒኖም ኣለዉ። ስጋዊ ልቦም እውን ኣግዚኦምልካ ኣለዉ እሞ፣ ኣብቲ ዝተዳለወ መሕደሪኻ ኾንካ ንዓታቶምን ንኣታተንን ባርኽ። ጽን ኢልካ ጸሎቶም ስምዓዮም። ብሓይሊ የማንካ ኣጽንዓዮም። ካብ ክፉእ ጭንቀትን ሰውሮምን ርድኣዮምን። ሓላዊ ኩኖም። ንስጋናን ንነብስናን ንኣታቶምን ንኣታተንን እምነትካን ምፍራህ ስምካን ወስኸሎም። ብሓደ ወድኻ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለዓለም ዓለም ኣሜን። አሐዱ ለእግዚአብሔር በፍርሃት። ንሰግድ ወንስብሐከ። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ሓኹ እዚኣን ቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ፣ ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን፣ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ነቲ ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትናን ስምባረትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ባርያኻ ሓጢኣተይ ስረየለይ፣ ንኩሎም ሰብኡትናን ስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ እተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ኣባ ኣንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዝብልን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝባን ኩሎም ዘክር ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነብሳተ ኣግብርቲከ ወኣእማቲከ ገብረ ሥላሴ፣ ገብረ ሕይወት፣ ገብረ ሐዋርያት፣ ኤፍሬም፣ ገብረ ሚካኤል፣ ወለተ እግዚእ፣ ወለተ ትንሣኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እዝሊ ናብ ግእዝ፣ ግእዝ ናብ እዝሊ ብዝተለወጠ ቀለም ብዝጎደለ፣ ስጋ ብዝነጠበ ደም ብዝፈሰሰ ብዓይኒ ምሕረትካ ነጽረኒ። ነጽር። ቅዱሳት ለቅዱሳን። ቅዱሳን ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ። መሐረነ ክርስቶስ። መሐረነ ክርስቶስ። ይምሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ውስተ ንስሓ ሀሎክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸምብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሳዕ ንዘለዓለመ ዓለም ኣሜን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። እዚ ናይ ብሓቂ ሥጋ ጐይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጐይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን፣ ኣምን፣ ኣምን። መለኮቱ ካብ ትስብእቱ ወይ ከም ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወት ንመድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣምን፣ ኣምን፣ ኣምን። እመን እውን እዚ ናይ ጐይታናን ኣምላኽናን መድሓኒናን የሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስ ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ፣ እንሆ ሓደ ወድኻ ምእንታይ መይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቕሪ ወድኻ ምእንቲ ከስምረካ ኲናትን ሽንካርን ተቐቢለ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመትጉ ሓጢኣት ወጊእኒ እዩ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁርሲ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ። በእንተ ሕማምኪ ጸሎተ እግዝእትነ ማርያም ድንግል ወላዲተ ኣምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ መድኃኒየ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ ስሙ። ወሣህሎ ትውልደ ትውልድ ለእለ ይፈርህዎ ገብረ ኃይለ በመዝራዕቱ ወዘረዎሙ ለእለ የዐብዩ ሕሊና ልቦሙ ወነሠቶሙ ለኃያላን እመናብርቲሆሙ። አዕበዮሙ ለትሑታን ወአጽገቦሙ እምበረከት ለርኁባን ወፈነዎሙ ዕራቆሙ ለብዑላን። ወተወክፎ ለእስራኤል ቍልዔሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አሜን። ሰላም ሰላም ለመልክዐ ሐና ወያጨምር ሳንም ጥሉ ዘሎ ርዋ ለማርያም ትማፀና አንሰ መልኮም ፍጹም ማርያም ሰላም ተማኅፀነ ድንግል በሥጋኪ ንጹሕ እንተ ለብሶ ንኪዳንኪ ዘኢይትሔሶ። ተነሶ ወሀበኪ ምክብና ሥጋሁ ወነፍሶ። ናዛዚትነ እምሐዘን ወኃይለ ውርዙትነ እምርስዓን ኦ ማርያም ተስፋ ለቅቡጻን። በጊዜ ጸሎት ወዕጣን ወጊዜ ቁርባን ለናዘዝትነ ውስተ ዝመካን። ወላዲተ ኣምላክ። ወላዲተ ኣምላክ ማርያም እንበለ ጸብጻብ ወሩካቤ በይነ ዘአቅረብኩ ለኪ ንጽሕተ ቃለ ምንዳቤ። ከፈትት ኢሳይያስ ይቤ። መንፈስ ቅዱስ በላዕለ ብፁዕ ወበይኑ ሶበ ይብል ካህን ጸጋ መንፈስ ቅዱስ ይፈኑ። ላዕለ ዛቲ ቅድስት ቤተ ክርስቲያን ከመ ቀጸላተ ክርስቶስ ይኩን። በኃይለ ጥበቡ ወመንክር። ሰላም ሰላም ለክሙ ጻድቃን ወሰማዕት ለዓረፍክሙ በዛቲ ዕለት። እንበለ ንስሐ ኪያነ ኢይንሥአነ ሞት። ሰላም ለክሙ ጻድቃን በዛቲ ዕለት ኩልክሙ ድማን በአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም ከመ ይጸንዕ በክርስቶስ በሥጋሁ ወደሙ። ክንህኔከ አባ ለሀገር ወጽድቀከኒ ለወልደ ሀገር። ታሕተ እገሪሃ ትቀም ንግሣ ወሰራዊታ ለሀገሪትነ ኤርትራ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ። እንተ ማርያም መሐረነ ክርስቶስ። እንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ ሰአሊ ለነ ማርያም ምሕረተ ወልድኪ ሣህሉ ይክፍለነ። ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተጠቅዐ ሰብነተይ ክትሓትት ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ፣ ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመፍቀስን መፍረድን ኣይኹን፣ ንማሕረድን ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ ብናይ ቅድስቲ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቅዱስ ባስልዮስ ምዕራፍ 33 ቁጽሪ 36። ነቲ ኩሉ ብትሕትና ዝበሎ ንቀበሎ፣ ከመይ ምእንቲ ምድሓንና ዝገበሮ ስርዓት እዩ። ከምቲ መጠን ዕብየቱ ክንዛረብ እንተደለና እኳ ንምዝራቡ ብቕዓት ኣይክንረክብን ኢና። እምበኣር ኣብቲ ዘለናሉ ንመለስ እሞ ከምዚ ንበል፣ እግዚኣብሔር ከኣሊ እዩ። ነቶም መንፈሳውያን ፍጡራት ሓዲጉ በቲ ዝረአ መሬት ማለት ብስጋ ተራእየ። ከምቲ ዓሳ ኣንበሪ ኣብ ባሕሪ ኣብ ልዕሊ ማያት ክሕምብስ ከሎ ርእሱ ዝረአ፣ ከምኡ ልዕሊ ኩሎም ፍጡራን ክንሱ ብፍቓዱ ተጋህደ። ንመንፈስ ቅዱስ እውን ኣብኡ ኣብቲ ቦታ እቲ ንሪኦ። እቲ ቦታ እቲ ድማ ኣብን ወልድን ዘለዎ እዩ። ከመይ ንኣብን ንወልድን ዘለዎ ዕቤት መለኮት ንዕኡን ኩሉ ምሕረት፣ ይቕሬታ፣ ኣእምሮ፣ ቅድስና፣ ህይወት፣ ንጽሕና ኣለዎ። ነቢይ ዳዊት ከኣ ብዛዕባ እዚ መንፈስ እዚ፣ "ቅዱስ መንፈስካ ካባይ ኣይተውጽእ፣ ካልኣይ እውን ጽኑዕ መንፈስ ኣብ ውሽጠይ ሓድስ፣ በቲ ከኣሊ ዝኾነ መንፈስካ ኣጽንዓኒ" በለ። ሃዋርያ ጳውሎስ እውን፣ "ሕጊ መንፈስ ህይወት እዩ" በለ። እዚ ብዛዕባኡ ዝዘከርናዮ ነገር ዝተወሰኾ የልቦን፣ ወይ ዳሕራይ ዝተዋህቦ የልቦን። ግናኸ ነበልባል ካብ ሓዊ ከም ዘይፍለ፣ ባና ድማ ካብ ብርሃን ከም ዘይፍለ፣ ከምኡ ንጽህናን ህይወትን ምሕረትን ኣእምሮን ካብ መንፈስ ቅዱስ ኣይፍለን እዩ። ከመይ መንፈስ ቅዱስ ኣቦ ኣብን ኣብ ወልድን ኣብቶም ጥንትን ፍጻሜን ዘይብሎም ህልው እዩ። ምስ ብዙሓት ኣይቁጸርን እዩ። ስሉስ ቅዱስ ብህላዌ መለኮት ሓደ ከም ዝኾነ ዶ ኣይትፈልጡን ኢኹም? ብብዙሓት እውን ኣይምሰልን እዩ። ከምቲ ኣብ ሓደ ዝኾነ ወልድ እውን ሓደ እዩ፣ መንፈስ ቅዱስ እውን ሓደ እዩ። እቶም ዝለኣኹ መላእኽቲ ኣዝዮም ብዙሓት እዮም እሞ ንፈልጦም ኢና። በብመዓርጎም ከኣ ኩሎም ቁጽሮም ኣይፍለጥን እዩ። እምበኣርከስ ልዕሊ ኩሎም ፍጡራን ዝኾነ ግብሩ ምስ ፍጡራን ክንደልዮ ኣይግባእን እዩ። ከመይሲ ነቲ መንጽሂ ምስቶም ዘንጽሆም ኣይንቖጽሮን ኢና። ንጉስ መላእኽትን ሊቃነ መላእኽትን ንሱ እዩ። ንሓያላት ዝሕዝ፣ ንኹሉ ዘንጽህ፣ ንኹሉ ፍጥረት ዝመልኽ ንሱ እዩ። ንነፍሲ ወከፍ ኣብኣቶም ብመጠንቲ ዘጸገዎም ሃብቱ ካብኡ ዝቕበሉ ብቑዓት ይገብሮም። ንሱ ካብ ባዕሉ ኩሉ ሃብታት ይህብ፣ ብዛዕባ እቲ ካብኡ ዝተወስደ ድማ ገለ ነገር ኣይጎድሎን። ከምቲ ጸሓይ ኣብ ልዕሊ ኩሎም ፍጡራን ዝበርቕ እሞ ንነፍሲ ወከፍ ከኣ በበቲ ኣካሉ ብርሃኑን ሙቐቱን ካብኡ ዝወስድ፣ በቲ ካብኡ ዝተወስደ ኸኣ ኩሉ ነገር ዘይጎድሎ፣ መንፈስ ቅዱስ ድማ ከምኡ ኣብ ልዕሊ ኩሉ ፍጥረት ሃብቱ ይዝርግሕ፣ ኣይጎድልን ኣይክፈልን ድማ። ንህያው እግዚኣብሔር ብምፍላጥ ንኹሉ ዘፍርህ ንሱ እዩ። ብኣፍ ነቢያት ይዛረብ፣ ነቶም ሕጊ ዝሕልዉ ድማ ጥበብ ይህቦም፣ ንኻህናትን ጻድቃንን ይገብሮም። ንነገስታት ሓይሊ፣ ካብ ኣብ መከራ ንዘለዉ ህድኣት ይህቦም። ሓቀኛ ሃብቲ ይህብ፣ ንምዉታን የተንስእ፣ ንእሱራት ይፈትሕ። ነቶም ተሰዱ ብዳግም ልደት ውሉድ ይገብሮም፣ ኣብ ልዕሊ እዚኣቶም እውን ኣብ ዝመስሎምን ነዚ ይገብር። ነቲ ተቐባል ቀረጽ ብእኡ ምስ ኣመነ ወንጌላዊ ገበሮ። ኣብቲ ገፋፊ ዓሳ ምስ ሓደረ ኸኣ ነገረ መለኮት ዝዛረብ ገበሮ። ነቲ ጸላእን ሰጓጉን ዝነበረ ምስ ረኸቦ ድማ ሃዋርያን ንኣህዛብ ሰባኽ ሃይማኖትን ገበሮ፣ ከምኡ እውን ሕሩይ ኣቕሓ ገበሮ። ብእኡ ድኹማት ጽኑዓን ይኾኑ፣ ብእኡ ዓያሹ ይልብሙ፣ ካብቶም ለባማት ኣዝዮም ፈላጣት ይኾኑ። ጳውሎስ ንባዕሉ ሕሙም ነበረ፣ መንፈስ ቅዱስ ስለ ዘድሓደሮ ግና በቲ ዝለበሶ ኣጭርቕቲ ንሕሙማት ፈውሲ ዝህብ ኮነ። ጴጥሮስ እውን ደዌ ሥጋ ነበሮ፣ ግናኸ በቲ ዝሓደሮ ጸጋ መንፈስ ቅዱስ ጽላሎት ስግኡ ክሓልፍ ከሎ እቲ እንተ ኣንጸላለዎም ሕሙማት ይፍወሱ ነበሩ። ጸሎቶምን በረኸቶምን ንኹሎም መማህራን ኣቦታትና ምስ ኩላህና ይኹን። ኣሜን። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ዘምሩ። ሥጋ ወደም ሀበኒ እበርህየ ያስተረከ ከማስተሪ ለስብሐቲከ ወየውለከ ዘገብር ዘተፈቃደ በተአምኖ። እፄዋከ ሀበ ወዜው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ ስቡሕ ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት። ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እግዚአብሔር። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል በሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ትሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትመሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ሎምን ኵሉ ሳዕን ንዘለዓለመ ዓለም አሜን። እምሥጋሁ ቅዱስ ወእምደሙ ክቡር። ሆረ ለክርስቶስ። ኩሉ መዓልቲ ባርኸካ፣ ንስምካ ምስጋና ቀረብሎም ኩሉ ሳዕ ንዘለዓለም ዓለም። ናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም። ንመንጽህ ነፍሲ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ልማኖና ኣይነዓቐን ኣይተቖጥዓናን፣ ምሕረቱን ካባና ኣይረሓቐን እሞ፣ እስመ መሃረ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከም ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንበደልና፣ በደሎም ከም ዝሓደግና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ዘለዓለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ፣ እግዚኣብሔር ጸባኦት ጐይታ ሰራዊት ሰላም ለኪ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እወ ጐይታ ናይ ኩሉ ኣምላኽ ኢኻ። እወ ጐይታ ናይ ኩሉ ንጉስ ኢኻ። እወ ጐይታ ኩሉ ዝሓዝካ ኢኻ። እወ ጐይታ ንኹሉ መላኽ ኢኻ። እወ ጐይታ ናይ ኩሉ መድሓኒ ኢኻ። እወ ጐይታ ናይ ኩሉ ፈራዲ ኢኻ። እወ ጐይታ ናይ ኩሉ መሕወዪ ኢኻ። እወ ጐይታ ንኹሉ መጋቢ ኢኻ። እወ ጐይታ ንኹሉ ሰሳዪ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእኻ ምስ ደምና ከም ዝሓወስካ፣ ከምኡ እውን ንዓኻ ምፍራህ ኣብ ልብና፣ ሰናይ ኣምልኾትካ እውን ኣብ ሕሊናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ንሓስብ፣ ግብሪ ስጋ እውን ኢና ንገብር፣ መንገዲ ስጋ እውን ኢና ንነብር። ንስኻ ደኣ መንፈሳዊ ግብሪ መሃረና፣ መንፈሳዊ ሕጊ እውን ኣለብመና። ንስኻ ንዓና መንገዲ መንፈስ መርሓና፣ ንዓና ንሓጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን እትፈድዮም። ዝቐደመ ኣበሳና ኣይትዘክር። ኦ ጐይታ፣ ምሕረትካ ቀልጢፉ ይምጽኣና። ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣለና ንዘለዓለመ ዓለም። ኀቤከ ንጸርሕ፣ ኀቤከ ናወዩ፣ ኀቤከ ንትማለል ለዓለመ ዓለም። ኣሜን። ኦ ጐይታ፣ ዝተቐበልናዮ ስጋኻን ደምካን ንሕድገት ሓጢኣት ይኹነና። እግዚኣብሔር ኣምላኽና፣ ምስዚ ንኣትዎ ዘለና ሓድሽ ዓመት፣ ህይወትና ድማ ከምኡ ካብቲ ኣረጊት ናብ ሓድሽ፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ጽልኢ ናብ ፍቕሪ፣ ካብ ህውከትን ዕግርግርን ናብ ሰላም፣ እግዚኣብሔር ኣምላኽና፣ ካብ ስእነትን ጥሜትን ናብ በረኸት ክንሰጋገር ምሳኻ ክኾነልና ድማ ንልምነካ ኣለና። ኣውደ ዓመትና ባርኸልና፣ ቀድሰልና እግዚኣብሔር ኣምላኽና፣ ከምቲ ንስኻ ዝመሃርካና ቃል ተኺልና ድማ እግዚኣብሔር ብኡ ክንነብር ደግፈና። ኣባኻ ኣብ ግንዲ ህይወት ጸኒዕና ክንነብር እሞ ነባሪ ፍረ ክንፈሪ ድማ ባርኸና እግዚኣብሔር ኣምላኽና። ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ድማ ኣክቦም፣ ተኣሲሮም ዘለዉ ፍትሓዮም። ነቶም ዝሓዘኑ መጸናንዒ መንፈስካ ስደደሎም፣ ነቶም ዝሞቱ ባሮትካ ድማ ነብሲ ባሮትካ ገብረ ስላሴ፣ ገብረ ሃዋርያት፣ ገብረ ህይወት፣ ኤፍረም፣ ገብረ ሚካኤል፣ ወለተ እግዚእ፣ ወለተ ትንሳኤ፣ ወለተ ሩፋኤል፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንምህልላ፣ ንንስሓ፣ ንቅዳሴ፣ ንቅዱስ ቁርባን ክንጋባእ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም በዚ ሰዓት እዚ ኣብ ዙርያ መቕደሱ መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በቲ ዘሎ ኩነታት ምኽንያት ክትመጹ ዘይከኣልኩም ዘይከኣልክን ኣብ ኣባይትኹም ኮንኩም ኩሉ ስራሕኹም ገዲፍኩም ብኣንቃዕድዎን ብጥብዓትን ነዚ ቅዱስ ኣገልግሎት ነዚ ቅዱስ ኣምልኾ ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባን ኣብ ጸገምን ኣብ ሽግርን ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም። ንዓና ኸኣ ነዚ ንኣትዎ ዘለና ሓድሽ ዓመት ካብ ዘበነ ዮሃንስ ናብ ዘበነ ማቴዎስ ንሰጋገር ኣለና እሞ ዘበነ ሰላም፣ ዘበነ ፍቕሪ፣ ዘበነ ንስሓ፣ ዘበነ ጽድቂ፣ ዘበነ ምሕረት፣ ዘበነ ፈውሲ ይግበረልና። ሰብ ካብ ኣፍ እግዚኣብሔር ብዝወጽእ ቃል እምበር ሰብ ብእንጌራ ጥራይ ኣይነብርን እዩ። ምእንቲ እዚ ንሎሚ ንበረኸት ስጋ ንህይወት ዘለኣለም ክኾነና ክንሰምዖ ክንነብረሉ ምእንቲ ኣቦታትና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 1 ካብ 19 ክሳብ 35። ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሃንስ እዚ እዩ። ንሱ ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ዲኻ? ኢሎም ሓተትዎ። ንሱ ኣይኮንኩን በለ። ንስኻ እቲ ነቢይ ዲኻ? ኣይኮንኩን ኢሉ መለሰ። ሽዑ ንሳቶም መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? በልዎ። ንሱ ኸኣ ኣነስ ከምቲ ነቢይ ኢሳያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምጺ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከኣ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ ኤጥምቐኩም ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ሰራኻ ሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰ። እዚ ኣብቲ ኣብ ዮሃንስ ዘጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ንጽባሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እቲ ብዛዕባኡ ሓደ ብዛዕባይ ድሕረይ ዝመጽእ ንሱ ቅድመይ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ቅመጥ ከሎ ርኤኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ዘለኻ ንሱ እዩ ብመንፈስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸኣ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ ኢሉ። ብወዲ ዝኣምን ናይ ዘለኣለም ህይወት ኣላቶ ኢሉ። ኣብ ቁጽሪ 26 ዮሃንስ መጥምቕ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ከም ፍቓድ እግዚኣብሔር በዛ ጥቕሲ እዚኣ ኢና ንህይወትና ክንሪኣ፣ ንጉዕዞና ክንሪኦ፣ ንመገድና ክንሪኦ እዩ። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ነቲ ኣብ ማእኸልና ደው ኢሉ ዘሎ ዘይንፈልጦ ክንፈልጦ እግዚኣብሔር ምስትውዓል ይሃበና እዩ። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ዮሃንስ መን ኢኻ ኢሎም ምስ ሓተትዎ፣ ኣነ ክርስቶስ ኣይኮንኩን ኢሉ። ኣይሁድ ካህናትን ሌዋውያንን ማለት ናይቲ ዘበንቲ ናይ ቤተ መቕደስን ናይ ቤተ መንግስትን ዝለዓለ ስልጣን ዘለዎም ሰባት ልኢኾም ናብ ዮሃንስ፣ ንስኻ መን ኢኻ ኢሎም። ኣነ ክርስቶስ ኣይኮንኩን ኢሉ። መን ደኣልካ? ኤልያስ ዲኻ ኢሎሞ። ኤልያስ ኣይኮንኩን። እቲ ነቢይ ዲኻ ኢሎሞ። እቲ ነቢይ እውን ኣይኮንኩን። መን ደኣ ኢኻ ምስ በልዎ፣ ኣነ ድምፂ እየ። እግዚኣብሔር ዘስተውዕል ኣእምሮ ይሃበና። ኣነ እቲ ድምፂ እየ። ሎሚ ኣነ ንስኹምን መን ኢኻ ተባሂልና እንተንሕተት፣ ኣነ እከለ ይበሃል፣ ኣነ እገሊት ይበሃል ምበልና እዩ። ዮሃንስ ግን ኣነ እቲ ድምፂ እየ። እቲ ቅድሚ 700 ዓመት ቅድሚ ልደተ ክርስቶስ ብነቢይ ኢሳያስ ዝተዘርበሉ ኣብ በረኻ ዝእውጅ ድምፂ፣ ኣነ እቲ ድምፂ እየ። መንግስቲ ኣምላኽ ቀሪባ ኣላ እሞ ተነስሑ እናበልኩ ኸኣ የጥምቐኩም ኣለኹ። እቲ ድሕረይ ዝመጽእ ቅድመይ ዝነበረ እዩ። ኣነ ስራኻ ሳእኑ ንምፍታሕ እኳ ዘይበቅዕ እየ። እቲ ድሕረይ ዝመጽእ ቅድመይ ዝነበረ እዩ። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እግዚኣብሔር ዘስተውዕል ኣእምሮ ይሃበና። ከመይ ጌርና ከም ንፈልጦ ነቲ ማእኸልና ዘሎ እግዚኣብሔር ወልድ ኢየሱስ ክርስቶስ ኣብ ግዜ ስብከቱ ኣብ ወንጌል ሉቃስ ምዕራፍ 10 ካብ ቁጽሪ 21 ጀሚሩ፣ በታ ግዜ እቲኣ ጐይታ ኢየሱስ ብመንፈስ ቅዱስ ተሓጐሰ በለ እውን፣ ኣቦይ ጐይታ ሰማይን ምድርን ነዚ ካብ ብልህታትን ካብ ለባማትን ስለ ዝሓባእካዮ ንሕፅናት ከኣ ስለ ዝገለጽካዮ፣ እወ ኣቦ ስምረትካ ኣብ ቅድሜኻ ከምዚ ስለ ዝኾነ እመስግነካ ኣለኹ። ኩሉ ካብ ኣቦይ ተዋሂቡኒ እዩ። ንወዲ መን ምዃኑ ብዘይ ኣቦ ሓደ እኳ ዝፈልጦ የልቦን። ነቦ ኸኣ መን ምዃኑ ብዘይ ወድን ወዲ ኸኣ ክገልጸሉ ዝፈተወን እምበር ሓደ እኳ ዝፈልጦ የብሉን። ኣብ ቁጽሪ 22 ንወልዲ በጀካ ኣቦ ዝፈልጦ የለን። ንኣቦ ኸኣ በጀካ ወልድን እቲ ወልዲ ዝገለጸሉን እንደ ዘይኮይኑ ክፈልጦ ዝኽእል የለን። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ኣብ ራእይ ዮሃንስ ምዕራፍ 3 ቁጽሪ 20፣ እንሆ ኣብ ማዕጾ ደው ኢለ ኳሕኳሕ የብል ኣለኹ ኢሉ። ሓደ እኳ ድምፀይ ሰሚዑ እንተኸፈተለይ፣ ኣነ ኣብኡ ክኣቱ፣ ምስኡ ክድረር፣ ንሱ እውን ምሳይ እዩ። እንሆ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እዩ። እግዚኣብሔር ዘስተውዕል ኣእምሮ ይሃበና። ኣብርሃም ኣብ ማእኸሎም ክነብር ከሎ፣ ኣብርሃም መን ምዃኑ እቶም ህዝብታት ኣይፈለጥዎን። ሙሴ 40 ዓመት ክመርሖም ከሎ፣ ሙሴ መን ምዃኑ ኣይፈለጥዎን። ምኽንያቱ ንኣምላኽ ከይፈለጥካ፣ ነቶም ውሉድ ኣምላኽ፣ ንኣምላኽ ከይፈለጥና፣ ነቶም ኣገልገልቲ ኣምላኽ ክንፈልጦም ኣይንኽእልን ኢና። ብዙሓት ምሁራት ኣይሁድን ሌዋውያንን ንሕና ንፈልጦ ኢና፣ እዚ ወዲ ዮሴፍ ጸራቢ እዩ፣ እዚ ወዲ ማርያም እዩ፣ እዚ ሳምራዊ እዩ፣ እዚ ጋኔን ኣለዎ፣ ንሕና ንፈልጦ ኢና እናበሉ ኣብ ኣደባባያት ይጭድሩ ነይሮም እዮም። እግዚኣብሔር ዘስተውዕል ኣእምሮ ይሃበና። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ታሪኽ ኣይኮነን፣ ህያው እዩ እቲ ቃል ንዓና እዩ። ነቲ 38 ዓመት ሙሉእ ዕድሚኡ ካብ ዝውለድ ጀሚሩ ዓይነ ስውር ዝነበረ ምስ ኣሕወዮ፣ "መን እዩ እቲ ዘሕወየካ?" ኢሎሞ፣ "እቲ ዘሕወየኒ ኣይፈልጦን እየ" ኢሉ። "ከመይ ገይሩ ኣሕዊካ?" ኢሎሞ፣ ኣብ ምድሪ ጥፍጣፍ ጡፍ ኢሉ፣ ካብቲ ጥፍጣፍ ጭቃ ገይሩ ዓይነይ ለኺኒ ሓውየ ኢሉ። እሞ እቲ ዘሕወየካ ሓጢኣተኛ ኢሎም። ኣነ ሓጢኣተኛ ምዃንኩ ኣይፈልጥን እየ። ኣነ ዕውር ከም ዝነበርኩ፣ ሕጂ ግን ይርኢ ከም ዘለኹ፣ እዛ ሓንቲ ነገር እዚኣ እየ ዝፈልጥ። ተመሊሶም ሓቲቶም፣ "ንኣምላኽ ክብሪ ሃብ፣ እዚ ሰብ እዚ ሓጥእ እዩ" ኢሎም። ኣነ ሓጥእ ምዃኑ ኣይፈልጦን እየ። እግዚኣብሔር ንሓጥኣን ኣይሰምዖምን እዩ። እግዚኣብሔር ንጻድቃን እዩ ዝሰምዖም። እዚ ሰብ እዚ ኸኣ ዓይነይ ቀቢኡ፣ ዓይነይ የሕዊኒ። ስለዚ ኣምላኽን ናይ ኣምላኽን ዝኾነ እንተ ዘይኮይኑ፣ ከምዚ ንስኻትኩምን ከማኻትኩም ዝመሰሉ ሰባትን ክገብርዎ ኣይክእሉን እዮም። ንሕና ኣይንፈልጦን ኢና ምስ በልዎ፣ ብሓቂ የገርም እዩ። እቲ ንስኻትኩም ዘይትፈልጥዎ ንዓይ ግን ብርሃን ሂቡኒ። እግዚኣብሔር ዘስተውዕል ኣእምሮ ይሃበና። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እታ ደው ኢሉ ኣሎ ትብል ቃል ኣጸቢቕና ነስተንትና፣ ኣጸቢቕና ነመጉስዓያ። እንስሳታት እግዚኣብሔር ዝሃቦም ጥበብ ኣለዎም። ነቲ ሙሉእ መዓልቲ ክእክብዎ ዝወዓሉ መግቢ ካብ ከስዐ ኣውፅአን የመጉስዕኦ እሞ፣ እቲ ጥረ ዝኾነ ዘየድሊ ነገር እናጓሓፍኦ፣ እናጓሓፍኦ ይኸዳ እዩ። እዚ ብተፈጥሮ ኣምላኽ ዝሃበን ጥበብ። ንሕና ከኣ ከነመጉስዕ ይደሊ እግዚኣብሔር፣ ከነስተንትን ይደሊ። እቲ ንዓና ዘድሊ ሕቂቕና ክንውሕጦ፣ እቲ ዘየድልየና ኸኣ ኣብ መጉስዕና ቱፍ ክንብሎ ምእንቲ እዩ። ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ። ንሕና ደቂ ኣብርሃም ኢና ኢሎሞ። ንጎይታና የሱስ ክርስቶስ ንሕና ደቂ ኣብርሃም ኢና ኢሎሞ። እወ ደቂ ኣብርሃም ምዃንኩም ብዘርኢ ብስጋ ደቂ ኣብርሃም ምዃንኩም ኣነ እውን እፈልጥ እየ ኢሉ። ግን ብእምነት ደቂ ኣብርሃም ኣይኮንኩምን። ብግብሪ ጽድቂ ደቂ ኣብርሃም ኣይኮንኩምን። ብሓቂ ደቂ ኣብርሃም ኣይኮንኩምን። ኣቦኹም ኣብርሃም ከምዚ ኣይገበረን። ነብርሃም ኣይትፈልጥዎን ኢኹም። ንሕና ደቂ እግዚኣብሔር ኢና እምበር ብድቓላ ዝተወለድና ኣይኮናን ኢሎም ነቦምን ነዲኦምን ከወንጊሉ ኸኣ ናይ ስጋ ልደት ኣይኮንኩን ዝብለኩም ዘለኹ፣ ንስኻትኩም ደቂ ካልእ ኢኹም፣ ንስኻትኩም ደቂ ዲያብሎስ ኢኹም ኢሉ። ኣቦኹም ኣብርሃም ከምኡ ኣይገበረን። ደቂ ኣብርሃም እንተትኾኑ ግብሪ ኣብርሃም ምገበርኩም። ንስኻትኩም ግና ደቂ ኣቦኹም ደቂ ዲያብሎስ ኢኹም። ንሱ ካብ ጥንቲ ሓሳዊ እዩ፣ ክሕሱ ከሎ ኸኣ ካብ ባህሪ እዩ ዝሕሱ እዩ። ስለዚ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ህዝበ እግዚኣብሔር ድምፂ ሰባት ክንሰምዕ ንቤተ እግዚኣብሔር ኣይመጻናን። ገጽ ሰባት ክንርኢ እውን ኣይመጻናን። ድምፂ ኣምላኽ ክንሰምዕ፣ ገጽ ኣምላኽ ክንርኢ ኢና መጺና። ስለዚ ከምቲ ኣብ ቀራንዮ ተሰቒልዎ ዝነበረ፣ ኣብ ዝፋኑ እቲ ስቑል ክርስቶስ ይረኣየና እንተልዩ፣ ብሓቂ እቲ ቃል ኢልዎ ዘሎ ኣለሊናዮ ኣለና ማለት እዩ። ሃዋርያ ቅዱስ ጳውሎስ ንሰብ ገላትያ ክጽሕፈሎም ከሎ፣ "ክርስቶስ ኣብ ልብኹም ክሳብ ዝሰኣል ከም ሕማም ሕርሲ ይጽዕረልኩም ኣለኹ" እዩ። ጥራይ ወንጌል ኣይኮነን ዝምህሮም ነይሩ። ስለዚ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እግዚኣብሔር ዘስተውዕል ኣእምሮ ይሃበና። ንሕና ዘይንፈልጦ ሕማምና ክፍውስ ዝኽእል ኣብ ማእኸልና ደው ኢሉ ኣሎ። ንሕና ዘይፈለጥናዮ ሓጢኣትና ክድምስስ ዝኽእል ኣብ ማእኸልና ደው ኢሉ ኣሎ። ንሕና ዘይፈለጥናዮ ጾርና ዝጸውር ጸዋር ክቡድ ኣብ ማእኸልና ደው ኢሉ ኣሎ። ንሕና ዘይፈለጥናዮ፣ ንሕና ዘየለለናዮ ምሳና ኣሎ። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ዮሃንስ ኣብ ባሕሪ ዮርዳኖስ ኣብ ገማግም ሄኖን ኮይኑ ከጥምቕ ከሎ፣ ጎይታ የሱስ ክርስቶስ ተራ ሰብ መሲሉ ምስቶም ህዝቢ ነይሩ እዩ። ብጣዕሚ ዘገርም። ወእምድኅረ ኩሉ ተጠምቀ እግዚእ ኢየሱስ። ድሕሪ ኩላቶም ከኣ ጎይታ የሱስ ክርስቶስ ተጠምቀ። ብገዛእ ኣምላኽነቱ፣ ብገዛእ ዘለኣለማውነቱ፣ ድሕሪ ኩላቶም ጎይታ የሱስ ክርስቶስ ተጠምቀ። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ከለልይዎ ምእንቲ፣ ነንሕድሕዶም ግልጽ ግልጽ ክበሃሉ ምእንቲ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ እዩ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ እዩ። ኣነ ኣይፈለጥክዎን እዩ። ከመይ ገይሩ ከም ዝፈለጦ ክገልጸልና ከሎ ዮሃንስ መጥምቅ፣ ኣነ ኣይፈለጥክዎን፣ እቲ ኸጥምቕ ዝለኣኸኒ፣ እቲ ን30 ዓመት ኣብ በረኻ ዘዕበየኒ፣ ከጥምቕ ከኣ ዝለኣኸኒ ግን፣ ከጥምቕ ከለኹ ንሱ እዩ ኢልኒ እምበር ኣነስ ኣይፈለጥክዎን። ዮሃንስ ክገልጽ ከሎ፣ እቲ ሰማያዊ ካብ ሰማያት እዩ፣ እቲ ምድራዊ ኸኣ ካብ ምድሪ እዩ። እቲ ምድራዊ ናይ ምድሪ ይዛረብ፣ እቲ ናይ ሰማይ ግን ናይ ሰማያት እዩ ዝዛረብ። እንሆ ሎሚ ሓጎሰይ ተፈጸመ እዩ። ነቲ ኣብ ማእኸሉ ምስኡ ደው ኢሉ ዘሎ ምስ ረኣዮ፣ ምስ ለለዮ፣ እንታይ ኢሉ ዮሃንስ? ሎሚ ሓጎሰይ ተፈጸመ። ምኽንያቱ ኣጸቢቑ ስለ ዝፈለጦ፣ ጎይታ የሱስ ክርስቶስ ክጥመቕ ናብኡ ምስ መጸ፣ ንኻልኦት ብስምካ የጥምቖም፣ ንዓኻ ብስም መን ከጥምቐካ ኢሉ። ስመ አብ ብከ፣ ስመ ወልድ ለሊከ፣ ወስመ መንፈስ ቅዱስ ህልው በኀቤከ፣ ባዕደ አጠምቅ በስምከ ወበስመ መኑ አጠምቅ ኪያከ እዩ። ስም ኣብ ኣባኻ ኣሎ፣ ስም ወልድ ባዕልኻ ኢኻ። ስም መንፈስ ቅዱስ ኣባኻ ሕዱር እዩ። ንኻልኦት ብስምካ የጥምቖም፣ ንዓኻ ብስም መን ከጥምቐካ? ኣነ ኣባኻ ክጥመቕ፣ ኣነ ብትሕቴኻ ክደንን ይግባኣኒ እምበር፣ ንስኻ ፈጣሪ ሰማያት ወምድሪ ኣባይ ኣብ ፍጡርካ ክትደንን ኣይግባኣካን እዩ ዮሃንስ። ጎይታ የሱስ ክርስቶስ ሓደ መልሲ መሊስሉ፣ ኩሉ ጽድቂ ክንፍጽም ይግባኣና እዩ እሞ፣ ሕጅስ ሕደግ ደኣ እዩ። ሽዑ ዮሃንስ ፈቐደሉ፣ ጎይታ የሱስ ክርስቶስ ከኣ ተጠምቀ። ንስኻትኩም ዘይትፈልጥዎ፣ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ንሕና ኮፍ ክንብል፣ ንሱ ግን ደው ምስ በለ እዩ። ንሕና ክንድቅስ፣ ንሱ ግን ኮፍ ምስ በለ እዩ። ንሕና ክንስሕቕ፣ ንሱ ግን ኩሉ ግዜ ምስ ነብዐ እዩ። እግዚኣብሔር ዘስተውዕል ኣእምሮ ይሃበና። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ነዚ ምፍላጥ እዚ እግዚኣብሔር ኣብ ዝገለጸሎም፣ ቅድስት ቤተ ክርስቲያን ብብዙሕ ትገልጾም፣ እግዚኣብሔር ልቦም ምስ ከፈተሎም እንታይ እዮም ኢሎም? ኣብ ውሽጠይ ኮለኻስ ኣብ ደገ እደልየካ ነይረ። ኣነ ምስ ገደፍኩኻ ንስኻ ግን ኣይገደፍካንን። ኣብ ውሽጠይ ኮለኻስ ኣብ ደገ እደልየካ ነይረ። ስለዚ ኣብ ደገ ከይንደልዮ፣ ኣብ ውሽጥና፣ ኣብ ውሽጢ ጸገምና፣ ኣብ ውሽጢ ጽጋብና፣ ኣብ ውሽጢ ሓጢኣትና፣ ኣብ ውሽጢ ውድቀትና ኣብ ውሽጢ ርኽሰትና እዩ ዘሎ፣ ደው ኢሉ ኣሎ እዩ። ከመይ ኩሉ ነፍሲ ክድሕን እምበር ሓንቲ ነፍሲ እኳ ክትጠፍእ ስለ ዘይደሊ ምእንታኹም ይዕገስ ኣሎ። ካብ ሰማያ ሰማያት ዝወረደ 99 ነገደ መላእኽቲ ገዲፉ ምእንቲ ሓደ ነገድ ዘርኢ ወዲ ሰብ እዩ ወሪዱ። ብምስላ ክገልጸልና ከሎ ኸዓ 100 ኣባጊዕ ዘለዎ ሓንቲ በጊዕ እንተጠፍአቶ 99 ኣባጊዕ ኣለዋን ኢሉ ድቅስ ኣይሓድርን ኢሉ። ነታ ዝጠፍአት ክደሊ እዩ ዝኸይድ። ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። ነቦ በጀካ ወልድ ዝፈልጦ የለን፣ ንወልዲ በጀካ ኣቦ ዝፈልጦ የለን፣ ነቦ ኸዓ በጀካ ወልድን ወልዲ ክገልጸሉ ዝፈተወን ዝፈልጦ የለን። ሃዋርያ ቅዱስ ጳውሎስ ዓለም ኣይትፈልጦን እያ፣ እንተትፈልጦ ነይራ ነቲ ጎይታ ክብሪ እንተዝፈልጥዎ ኣይምሰቐልዎን ነይሮም እዩ። ስለዚ ህዝበ እግዚኣብሔር ሎሚ ክንፈልጦ ኣብ ማእኸልና ምእንታና፣ ምእንቲ ጸገምና፣ ምእንቲ ንስሓና፣ ምእንቲ ጽድቅና፣ ምእንቲ ምትሳእና፣ ምእንቲ ምዝናንና ኣብ ማእኸልና ኣብ ውሽጥና ደው ኢሉ ከም ዘሎ ፈሊጥና ኣፍ ልቢ ልብና ውሽጥና ክንከፍተሉ፣ ልብና መሕደር መንፈስ ቅዱስ ክንገብሮ እግዚኣብሔር ይደግፈና። ስለ ቃላቱ እግዚኣብሔር ዝተመስገነ ይኹን። ርሑስ ኣውደ ዓመት ይግበረልና። ሰሚዕና ንምግባር፣ ገርና ንምጽዳቕ ናይ እግዚኣብሔር በረኸት፣ ናይ እግዚኣብሔር ጸጋ ኣይፈለየና። ንጅምሮ ዘለና ዘበነ ዮሃንስ፣ ዘበነ ምሕረት፣ ዘበነ ሰላም፣ ዘበነ ፈውሲ፣ ዘበነ ቅሳነት፣ ዘበነ ምትእኽኻብ ይግበረልና። ጸጋ ናይ እግዚኣብሔር ኣብን በረኸት ናይ እግዚኣብሔር ወልድን ሃብቲ ናይ መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ሕይወት ያስምዓ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ቅድስት ቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ነፍስ፣ ድሕነት ስጋ ነፍስ፣ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹን ብሰማይ ብምድሪ፣ ብሰማይ ብምድሪ። እምነትና ንጽና፣ ባዕልኻ ርዳና፣ ባዕልኻ ርዳና። መንፈስካ ባርኽ ጉባኤና፣ ባርኽ ጉባኤና። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ምህሮሙ ለሕዝብ ወይቤሎሙ፣ ምህሮሙ ለሕዝብ ይቤልዎሙ ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ምህሮሙ ለሕዝብ ወይቤሎሙ። ምህሮሙ ለሕዝብ ወይቤሎሙ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ምህሮሙ ለሕዝብ ወይቤሎሙ። ምህሮሙ ለሕዝብ ወይቤሎሙ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ ጽድቀ። ኣክብሩ ሰንበተ ተገብሩ። ተሓጒስና ነመስግኖ በቲ ተስፋ ዝሃበና፣ ክወስደና ክመጽእ እዩ ናብቲ ሰማያዊ ቤትና። ተሓጒስና ነመስግኖ በቲ ተስፋ ዝሃበና፣ ክወስደና ክመጽእ እዩ ናብቲ ሰማያዊ ቤትና። ክርስትያን ኣይትሕዘን በዚ ናይዛ ዓለም ናብራ፣ ኩሉ ግዜ ኣሎ ድኻም ሽግር ወይ መከራ። ስለዚ ንቕድሚት ኣቕንዓዮ መገድኻ፣ ናይ ዘለኣለም ጎይታ ኣይተሕዝኖ ሓደራኻ። ተሓጒስና ነመስግኖ በቲ ተስፋ ዝሃበና፣ ክወስደና ክመጽእ እዩ ናብቲ ሰማያዊ ቤትና። ድኻም ሓዘን ሽግር ተኸበበ ኣብ ዙርያኻ፣ ብእምነት ጸሊ እሞ ረድኤቱ ክህበካ። ጸልማት ተመሲሉ እትርእዮ ነገር ኩሉ፣ ጎይታ ኣይርእየካን እሙን እዩ በቲ ቃሉ። ተሓጒስና ነመስግኖ እቲ ተስፋ ዝሃበና፣ ክወስደና ክመጽእ እዩ ናብቲ ሰማያዊ ቤትና። የሱስ ክመጽእ እዩ ብመላእኽቱ ተዓጂቡ፣ ክወስደና እዩ ናብቲ ሰማያዊ ቤቱ። ጎይታ ይሕሸና ሰላም ሓጎስ ዝህበና፣ ኣብቲ መጨረስታ ኣብ መንግስቱ ከእትወና። ተሓጒስና ነመስግኖ ተስፋ ዝሃበና፣ ክወስደና ክመጽእ እዩ ናብቲ ሰማያዊ ቤትና። ባሽ፣ ባሽ፣ ምረጹ። ንሓድሽ ዓመት። ምታ እዋን የጽንዓና ጐይታ። ንዓመታ ከምዚ እዋን የጽንዓና ጐይታ፣ የጽንዓና ጐይታ፣ የጽንዓና ጐይታ ከምዚ ንዓመታ። የብጽሓና ጐይታ፣ የብጽሓና ጐይታ ከምዚ ንዓመታ። ንዓመታ ከምዚ እዋን የብጽሓና ጐይታ። ንዓመታ ከምዚ እዋን የብጽሓና ጐይታ። የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ። ንዓመታ ከምዚ እዋን የብጽሓና ጐይታ። ንዓመታ ከምዚ እዋን የብጽሓና ጐይታ። የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ፣ የብጽሓና ጐይታ። ያብጽሓና ዓመት ከመ ዮም ያብጽሓና፣ ያብጽሓና ዓመት ከመ ዮም ያብጽሓና፣ ዓመት ከመ ዮም፣ ዓመት ከመ ዮም ያብጽሓና፣ ዓመት ከመ ዮም፣ ዓመት ከመ ዮም ያብጽሓና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ ናባኻ። ተቐማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ የምልኸካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ ናባኻ። ተቐማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ተቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ እንግሰካ። ናብ ኣምላኽ የማዕቁባ፣ ካብ ተቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ፣ ከመይ ሓዲርኩም? እግዚኣብሔር ይመስገን። ከመይ ቀኒኹም? ኩልኹም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ኣብ ጸሎት፣ ኣብ ምስጋና ሓቢርኩምና ዝጸናሕኩም ዝዓበኹም ወለዲ፣ ዝነኣስኩም ኣሕዋትን ኣሓትን ድማ ኣብ ዘዘለኹሞ ሰላም እግዚኣብሔር ይብጻሕኹም። ኣሜን። ደጊምና ርሑስ ሓድሽ ዓመት፣ ርሑስ በዓል ቅዱስ ዮሃንስ ይግበረልና። ኣሜን። እንኳዕ ካብ ዘመነ ዮሃንስ ናብ ዘመነ ማቴዎስ ብደሓን ብሰላም ብጥዕና ኣምላኽና ኣሰጋገረና። ምኽንያቱ ዓሚ ክሰጋገሩ ኢሎም፣ ዓሚ ነዚ ዓመት ክውድእዋ ኢሎም ምሳና ዝጀመሩ ዘይወድእዋ፣ ምሳና ዝጀመሩ ዘይሰገርዋ ብዙሓት ኣለዉ። እሞ እግዚኣብሔር ዘሳገረና፣ እግዚኣብሔር ናብዚ ሓድሽ ዓመት ዘብጽሓና ክብርን ምስጋናን ንዕኡ ይኹን። ኣሜን። ኣቦና ኣቦይ መርጌታ እንታይ እዮም ክብሉና ጸኒሖም? ንስኻትኩም ዘይትፈልጥዎስ ኣብ ማእኸልኩም ኣሎ። ምሳኻ ንዘሎ፣ ኣብ ማእኸልካ ንዘሎ ካብ ዘይምፍላጥ የድሕነና። ኣሜን። እሞ እዚ ሓድሽ ዓመት እዚ፣ እዚ እግዚኣብሔር ኣምላኽና ሂብና ዘሎ ዓመት፣ ነቲ ምሳና ዘሎ፣ ነቲ ዝፈጠረና፣ ነቲ ዝደኮነና ኣምላኽና ምሳና ከሎ ዘይንፈልጦ ነርና ከይንኸውን እሞ፣ ነዚ ሓድሽ ዓመት እዚ ብሓድሽ ልቦና፣ ብሓድሽ መንፈስ ንኣምላኽና ንፈልጠሉ፣ ፈሊጥና ድማ ንዕኡ ንስዕበሉ ይግበረልና። ኣሜን። ንእግዚኣብሔር ፍለጦ፣ ንእግዚኣብሔር ፍለጦ፣ ፈልጦ ድማ እንታይ ግበር? ሰዓቦ። ሰዓቦ ድማ። እሞ ንእግዚኣብሔር ኣምላኽና እንስዕበሉ ዘመን ይግበረልና። ኣሜን። እዚ ዘመን ዘመን ሰላም፣ እዚ ዘመን ዘመን ራህዋ፣ እዚ ዘመን ዘመን ዕርቂ ክኸውን፣ ንሕና ተተዓሪቕና፣ ንሕና ሰላም ተገይርና፣ ንሕና ተተፋቒርና፣ ንሕና ሓደ ተኾይንና፣ እቲ ዘመን እንታይ እዩ? ዘመን ሰላም እዩ። ዘመን ዕርቂ እዩ። ዘመን ፍቕሪ እዩ። እሞ እቲ ነዚ ዘመን ናይ ሰላም፣ ናይ ፍቕሪ፣ ናይ ሓድነት፣ ናይ በረኸት ክንገብሮ ኣብ ኢድና እዩ። እቲ ዘመን ሂብና ኣሎ እግዚኣብሔር። እሞ ንሱ እቲ ዘመን ዘይኮነ ዝሕደስሲ፣ ንሕና ክንሕደስ፣ ንሕና ድማ ኣብ ህይወትና ለውጢ እነርእየሉ ዘመን ይግበረልና። ዝመሃሩና ኣቦና ዘመን ኣገልግሎቶም ይባርኽ። ንሕና ድማ ተማሃርናዮ ቃሉ ኣብ ልብና ሓዲሩ መገዱ ዘትሕዘና፣ ነቲ ማእኸልና ዘሎ ጎይታ ዘፍልጥ ድማ ከም ቃሉ ይግበረልና። ኣሜን። ዝማሬና ዝማሬ መላእኽቲ ተቐበለ እግዚኣብሔር ኣምላኽና ይቀበለልና። ኣሜን። እዚ ዘሎ ኩነታት ተለዊጡ፣ እዚ ሕማም ብጥዕና ምሕረት ወሪዱ፣ ንዓመታ ከምዚ እዋን ምስ ደቅና ብሓባር ብምስጋና ብመዝሙር ብኣምልኾ ንኣምላኽና ከነብዕሎ ድማ ንኹልና ናይ ዝመጽእ ዓመት ሰባት ይግበረና። ኣሜን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣሜን። ሕራይ፣ ሎሚ ዘፍትሑ ሓደ ስድራ ስሞም ክጠቕሱ ዘይደለዩ ገበርቲ ሰናይ ደቂ መድኃኔ ዓለም ዕጣንን 300 ቅርሺ ድማ ንመድኃኔ ዓለም ሂቦም ኣለዉ እሞ፣ እግዚኣብሔር ኣምላኽና ነቶም ዝዓረፉ መንግስተ ሰማያት፣ ንዝሓዘንኩም ድማ እግዚኣብሔር ምጽንናዕ ይሃብኩም። ከምኡ እውን ሓንቲ ኣደ ስማ ክትጠቅስ ዘይደለየት ገባሪት ሰናይ 100 ቅርሺ ዕሽር፣ 100 ቅርሺ እውን ሞባእ ኢላ ብድምር 200 ቅርሺ። ከምኡ እውን ሓደ ስድራ ስሞም ክጠቕሱ ዘይደለዩ ገበርቲ ሰናይ ደቂ መድኃኔ ዓለም 600 ናይ 6 ወርሒ ናይ ሞርገጅ እታ 100 100 ትኽፈል፣ ከምኡ እውን 300 ናይ 6 ወርሒ ናይ ኣባልነት ወርሓዊ ክፍሊት፣ ከምኡ እውን 50 ቅርሺ ሞባእ፣ ብድምር ጠቕላላ 950 ሂቦም ኣለዉ። እግዚኣብሔር ኣምላኽና ንኹሎም ኣብዚሑ ይሃብኩም፣ ኣብ ዓንደ ወርቁ ድማ ይጽሓፈልኩም። እታ 100 100 ናይ ሞርገጅ ዓሚ 2019 ዝተጀመረት ልዕሊ 100 ሰባት ተመዝጊብና፣ 2019 ግቡእና ኣማሊእና፣ እግዚኣብሔር ኣምላኽና ናብቲ ሓደ ዓመት ድማ ኣሳጊርና። ሕጂ ድማ እቶም ዝጀመርና ንቐጽሎ፣ እቶም ዘይጀመርና ድማ ንጀምሮ። ካብቲ እግዚኣብሔር ዝሃበና ክንህቦ ድማ እግዚኣብሔር ኣምላኽና ዝወሃብ ኣይኽልኣና። እቲ ኩሉ ብመባእ ይኹን ብዕሽር ይኹን ብተፈላለየ ነገር ትሰድዎ ዘለኹም፣ ተምጽእዎ ዘለኹም፣ ትልእኽዎ ዘለኹም ድማ እግዚኣብሔር ኣብቲ ሰማያዊ መዝገቡ ይጽሓፈልኩም። ከምቲ ንስኻትኩም ንቤቱ ዘይረሳዕኹሞ እግዚኣብሔር ድማ ኣይርስዕን እዩ። እግዚኣብሔር ድማ ኣብቲ ሰማያዊ መዝገቡ ክጽሕፈልኩም እሞ ንኹልኹም ድማ ትሕዝቶኹም ይባርኽ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ዝሓመሙ ኣለዉ። ሓደ ወልደ ማርያም ወድና መንእሰይ፣ ሓንቲ ኣዴና ወለተ ሚካኤል ለተይ ንብላ ማለት እዩ። ሓንቲ ኣዴና እውን ወለተ ገብርኤል፣ ስማ ኣደይ ለምለም፣ ሓንቲ ጓልና እውን ሰሊሆም ትበሃል፣ ሓሚሞም ኣለዉ እሞ እግዚኣብሔር ብዓይኒ ምሕረቱ ክጥምቶም፣ እግዚኣብሔር ምሕረቱ ከውርደሎም፣ እግዚኣብሔር ድማ ኢዱ ኢድ ምሕረት ክዝርግሓሎም ኣብ መወዳእታ ኣቦና ኣቦይ ቀሺ ተስፎም ብጸሎት ክዝክሮም እዩ። ሓውና ዶክተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ደጊመ ርሑስ ኣውደ ዓመት ይግበረልና። ሰላም፣ ከመይ ሓዲር? እግዚኣብሔር ይመስገን። ሕጂ ዕኑት ሕጂ ኣሰምዑኒ ትኾኑ። እወ። እግዚኣብሔር ይመስገን። ርሑስ ዓዲ። ኣሜን። ጠው ኢሎም ኣፊዶምሲ ክሕግዞም ኢለ እሞ ዝመጽእ፣ እቶም ኣብ ኦንላይን ብባንክ ብዜል ወይ ከዓ ዳይሬክትሊ ኣብቲ ባንክ ኣካውንት ዝሰዱልና፣ ሽም ከይጸዋዕኹ ማለት እዩ። ሓንቲ ሓፍትና ሞባ ናይዚ 2020 ማለት ናይዚ ዘለናይ ዓመት፣ 1200፣ ሓንቲ ኣደ ናይ ኣባልነት ኢለን 30 ቅርሺ፣ ሓንቲ ሓፍትና ዕሽር ኢላ 50፣ ሓንቲ ሓፍትና ዕሽር ኢላ 240፣ ሓደ ሓውና ናይ ቫኒሉ 33 ቅርሺ፣ ሓንቲ ሓፍትና ሞባይል ኢላ 100 ቅርሺ፣ ሓደ ሓውና ናይ ሞርጌጅ ወይ ናይ 2020 ሕጂ እውን ናይ ዓመታዊ 1200፣ ናይ ኣባልነት ኢሉ 200፣ ጠቕላላ 1400። ሓደ ሓውና ወዲ ቤተክርስትያን፣ ብናይ ኣባል ሓንቲ ስድራ ናይ ሓደ ዓመት ወርሓዊ 600፣ ናይ ዓሙር ሞርጌጅ ከዓ 1200፣ ጠቕላላ 1800 ቅርሺ። ሓንቲ ስድራ ናይ ወርሓዊ ክፍሊት 300 ቅርሺ፣ ናይ ሽዱሽተ ወርሒ ሞርጌጅ 600፣ ከምኡውን ሞባእ 150፣ ጠቕላላ 1050። ሓንቲ ኣደ ሞባኢለን ዕሽር 100፣ ሞባእ 100 ቅርሺ፣ ዕሽር 100 ቅርሺ፣ ጠቕላላ 200። ሓንቲ ጓል መድሃኔኣለም ካብዘን ሎሚ ዝተቐበላ ናይ ወርሓዊ ክፍሊት ኢላ ናይ ሓደ ዓመት 630 ቅርሺ። ሓደ ስድራ መድሃኔኣለም ዕሽር ኢሎም 100 ቅርሺ። ሓደ ስድራ ካብ ካልኦት፣ ካብ ኣውት ኦፍ ስቴት ናይ መጽሓፍ 100 ቅርሺ፣ ናይ ሞባእ ንቤተክርስትያን ከዓ 300፣ ጠቕላላ 400 ቅርሺ። ሓደ ካብዞም ሎሚ ዝተቐበሉ ኣቦ ናይ ኣውዲዮን ናይ ቴክኖሎጂን ሓገዝ ኢሎም 100 ቅርሺ። ሓንቲ ኣደ ብዕለት ናይዚ ወርሒ እዚ ዕለት 19 ዝቕበላ ሞባኢለን 100 ቅርሺ። ሓደ ሓውና ናይ ሎተሪ ቲኬት ኢሉ 250 ቅርሺ። ሓደ ሓውና ናይ ሞርጌጅ ናይዚ ዘለናይ ዓመት ናይ 2020 ኢሉ 1200። ሓንቲ ኣደ ካብዘን ሎሚ ዝተቐበላ ፍትሓት ኢለን 60 ቅርሺ። ሓደ ኣቦ ናይ መስርሒ ቤተክርስትያን ሓገዝ ኢሎም 100 ቅርሺ። ሓንቲ ኣደ ዝሓለፈ ሰሙን፣ ክልተ ሰሙን ኢንፋክት፣ ዕሽር ኢለን ብፖስታ ዝመፀና 100 ቅርሺ። ኩሉ ከምዚ ኣቦ ቀሺ ዝብልዎ ዘለዉ ከዓ እቲ ናይ ሞርጌጅ ብጣዕሚ እዩ ዝሕግዘና። ከምቲ ኣቦ ቀሺ ዝጠቐስዎ ናይ ለዘበን ግን ኦፍ ኮርስ ርሒቕና ስለ ዘለና እቲ ምምዝጋብ፣ ምዝኽኻር በዚ ጥራሕ ኢና ክንገብሮ። እቶም ኩልኹም ትህቡ ዘለኹም እግዚኣብሔር ዘጉደልኩሞ ይመልኣልኩም። ኣሜን። ዘይተመዝገብኩም እንተሊኹም ከዓ ትምዝገቡ ትኽእሉ ኢኹም። ክሰዱ ናብኡ ከለኹም ክሰዱ ትኽእሉ ኢኹም እሞ የቐንየልና። ሰናይ ሓድሽ ዓመት ይግበረልና። ብሩኽ መዓልቲ። እዛን ሕጂ ሹን ዝዛረቡለን ዝጸንሑ ብዙሓት ሰባት ኣሎ መጽሓፍቲ ክትገዝኡ ትደልዩ እንተሊኹም ሰንበት፣ ሰሉስ፣ ረቡዕ፣ ዓርቢ ኩሉ ግዜ ኣብ ቤተክርስትያን ኣለና ምሸት ምሸት እሞ ክትመጹና እንተኽኢልኩም ወይ እንተደዊልኩምልና ክንሰደልኩም እውን ንኽእል ኢና ፖስት ኦፊስ እውን። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ። ኦ ጎይታ፣ ህዝብኻ ድሕን ርስትኻ እምባረክ ክሳብ ንዘለኣለም ጓሲኦምን ልዕል ኣብሎምን። ኦ ጎይታ፣ ህዝብኻ ድሕን ርስትኻ እምባረክ ክሳብ ንዘለኣለም ጓሲኦምን ልዕል ኣብሎምን። ኦ ጎይታ፣ ህዝብኻ ድሕን ርስትኻ እምባረክ ክሳብ ንዘለኣለም ጓሲኦምን ልዕል ኣብሎምን። ብኽቡር ደም ሓደ ወድኻ ጎይታናን ኣምላኽና መድሓኒናን የሱስ ክርስቶስ ዘጠኻያን በጃ ዝኾንካያን ቤተክርስትያንካ ሓልዋ። ንነገስታትን መኳንንትን ንኻህናትን ምእመናንን ንቅዱስ ዘበንን ንንጹህ ህዝብን መዕቆቢ ክትከውን ዝጸዋዕካያ ቤተክርስትያንካ ሓልዋ። ኣብዛ ቅድስቲ ቤተክርስትያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስግኡ ዝበላዕኹምን ክቡር ደሙ ኸኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል ብድንግልና ሕሊና ንጽሕቲ ብድንግልና ስጋ ኣትምቲ ብዝሓለፈ ይምሓርኩም ብዝመጽእ ኸኣ ይሓልኹም። ይኹን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሐረና ክርስቶስ ንበል 12። እግዚኦ መሐረና ክርስቶስ፣ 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 እግዚኦ መሐረና ክርስቶስ። ዝሓለፈ ይምሓርኩም፣ ዝመጽእ ኸኣ ኣለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረና ክርስቶስ ንበል 12። በእንተ እግዝእትነ ማርያም መሐረና ክርስቶስ። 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 እግዚአብሔር የሃሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስጋኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስት ኢድካ ንዓኹልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸምረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ መስቀሉ ለኢየሱስ ክርስቶስ ጸጋ ዘመንፈስ ቅዱስ በሰላም። ምምጻእና ናብዚ ብሰላም ዝገበርካ ጎይታ፣ ምእታውና ነናብ ቤትና ድማ ብሰላም ግበረልና። በዘለናዮ ድማ እግዚኣብሔር ኣምላኽና ሰላም ካብዝሓልና። በዚኣ ዕለት እዚኣ ኦ ጎይታ፣ ኣብ ማእኸልና ከለኻ ምርኣይ ከይንስእነካ፣ ዓይንቲ ልቦናና ክትከፍተልና ንልምነካ ኣለና። ኣሜን። ኦ እግዚኣብሔር ኣምላኽና፣ ንዓኻ ከነልየልየካ፣ ብብርሃንካ ክንመላለስ፣ ድምጽኻ ክንሰምዕ፣ ደድሕሬኻ ክንስዕብ፣ እግዚኣብሔር ኣምላኽና፣ ናብ ደንበ ድሕነት፣ ናብ ደንበ ሰላም፣ ናብ ደንበ ፍቕሪ፣ ናብ ደንበ ሓድነት፣ ናብ ደንበ ዕረፍትን ሰላምን፣ እግዚኣብሔር ኣምላኸይ፣ ናብ ደንበ ህይወት፣ ናብ ደንበ ብርሃን ክንሰጋገር ድማ ኣይትግደፈና። ኣሜን። ዓመት ክልወጥ፣ ንሕና ከይተለወጥና ከይንተርፍ፣ እግዚኣብሔር ኣምላኽና፣ ትብዓትካ ዓድለና፣ ብመንፈስካ ምርሓና፣ ብሓይልኻ ደግፈና። እግዚኣብሔር ኣምላኽና፣ ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ፋሕ ኢሎም ዘለዉ ድማ ኣክቦም፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ተኣስሩ ፍትሓዮም። ንዝዓረፉ ባሮትካ ገነት መንግስተ ሰማይ ዓርፈልና። ነፍሲ ባሮትካ ገብረ ስላሴ፣ ገብረ ሃዋርያት፣ ገብረ ህይወት፣ ኤፍረም፣ ገብረ ሚካኤል፣ ወለተ እግዚእ፣ ወለተ ትንሳኤ፣ ወለተ ሩፋኤል፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንኩሎም ባሮትካ ኣብ ዘዘለውዎ ናባኦም ናብ ቤትካ ብዙሕን ውሑድን ሕቡእን ግሁድን ንሰደዱ ድማ በረኸትካ ኣፍስሰሎም፣ ኣብ ዘይሓልፍ መዝገብካ ጸሓፈሎም። እግዚኣብሔር ኣምላኽና ኣፍ ደገ ቤተ ክርስቲያንና ብእምነትን ብሃይማኖትን ከም ተለሓባበር ግበረልና። እግዚኣብሔር ኣምላኽና ንሕና ድማ ብመንፈስ ብሓቂ ክንሰግድ ድማ እዚ ዓመት እዚ ናይ ከምኡ ህይወት ክህልወና ክትድግፈና ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል ሰላምታ ሰላም ለኪ ኣለኹ። ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ለምንልና። ኣሜን። መተዲሁ ለኣቡነ ጴጥሮስ። ኣባ ባርከን፣ ንሳእ በረከት። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰር ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰር ሓጢኣት። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰር ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት ይፍታሕካ። እግዚኣብሔር መትናር ጸምር ኣጋንንት ቁርባን መልኣክ ለሎ መድኃኔ ዓለም ባዕልኻ ሓላይ። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ቀሲል። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት። እግዚኣብሔር ልዑል ይባርኽካ፣ ገጹ የብርሃልካ፣ እግዚኣብሔር ካብ ማእሰርቲ ሓጢኣት።